እስከ ሓደ ሓደ ግበሩለይ እሞ ክንጅምር ኢና። Thank you፣ የቐንየለይ። ኦኬ፣ thank you፣ የቐንየለይ። ግዜ ኣኺሉ፣ ሚኒትስ እውን ሓሊፍና። ነታ ናይ ኢድሪስ መሓመድ ዓሊ ደርፊ ክሳብ ትውዳእ እያ ክጽበየኩም ጸኒሐ። ኩላኻትኩም ኣብዚ ኣቲኹም ዘለኹም እንቋዕ ደሓን መጻኹም። ናይ ሎሚ ጋሻና እውን ኣትዩ ኣሎ። እንቋዕ ደሓን መጻኻ። ቅድሚ ብወግዒ ምልላይና ማለት እዩ። ብሓፈሽኡ ግን ከመይ ኣለኹም ደቂ ሃገር ክብለኩም ደሊ። እንቋዕ ደሓን መጻኹም። እቲ ሰሚናር Nation Building in Post Independent Eritrea ወይ ድማ ህንጸት ሃገር ኣብ ናጻ ኤርትራ ወይ ኣብዚ ዝሓለፈ 25 ዓመት ዘርእስቱ እዩ ማለት እዩ። ብዓረብ እውን ባዕሉ እቲ ስፒከር እኳ ክነግረና እዩ፣ ግን ህንጸት ሃገር ኣብ ፖስት ኢንዲፐንደንት ኤርትራ ወይ ኣብ ድሕሪ ናጽነት ኤርትራ፣ بناء الدولة في مرحلة ما بعد الاستقلال الإريترية እዩ እቲ ትርጉሙ፣ ትኽክል እንድሕር ኣለኹ ማለት እዩ። ኣደማምጻይ ክስታይ ክኸውን ይኽእል ይኸውን። مرحبا بكم ومساء الخير። ሎሚ ምሸት ብሓባር ካብ ናይ ዕዱም ጋሻና ኣቶ ዓብዱ ዓብደላ በሃል፣ اسمه أستاذ عبدو عبد الله أو أبو عواته፣ ገዲም ተጋዳላይ ኣብ ናይ ሰውራ ኤርትራ፣ ምሁር፣ በተሓሳስባ እውን ፕሮግረሲቭ ዝኾነ ኣነ ዝፈልጦ ማለት እዩ። እዩ ሎም ምሸት ብዝያዳ ቁሩብ ደቓይቅ ክህቦየ ነፍሱ ከፋልጠና ምስ ኩላትና ማለት እዩ። ኣነ ድማ ተስፋለም በሃል። እዚ ሰሚናር እዚ ኣብ ክሊ እዚ ኤሪትሪያ 25 ሰሚናር ሲሪስ ዝበሃል ኢኒሼቲቭ ብዝተፈላለዩ ምሁራት ኤርትራውያን ዝተወደበን ዝካየድ ዘሎን እዩ። እዚ ኤሪትሪያ 25 ሰሚናር ሲሪስ ወይ ኤርትራ መበል 20 ዓመታ ዝግበር ዘሎ ሰሚናራት ብምኽንያት 25 ዓመት ናይ ናጽነት ናይ ኤርትራ፣ ናይ ኢንዲፐንደንስ ናይ ኤርትራ እዩ። እዚ ድማ ነዚ ዝሓለፈ 25 ዓመታት ከም ኩሉ ኣብ ውልቃዊ ህይወትና ኹን፣ ኣብ እንሰርሓሉ ስራሕ፣ ኣብ እንነጥፈሉ ውድብ፣ ኣብ እንነጥፎ ስራሓት ዝግበር ገምጋማት ኣብዚ ዝሓለፈ 25 ዓመት፣ እዚ ንባዕሉ 25 ወይ ድማ ርብዒ ክፍለ ዘመን ሓደ ነጥበ መቐይሮ ስለ ዝኾነ፣ ሓደ ዕድል ነዚ ዝሓለፍካዮ ጉዕዞ እትግምግመሉ እዩ። ብሃገር ደረጃ ከምኡ ዘይግበር ምህላው ሓደ ጋፕ ወይ ድማ ጉድለት ወይ ክፍተት ስለ ዝረኸብና ድማ፣ እዚ ተበግሶ እዚ እምበኣር ጉዕዞ ናይቲ ህዝብን ናይቲ ሃገርን ኣብ ዝሓለፈ 25 ገምጊሙ፣ ብምሁራት ብክኢላታት ተገምጊሙ፣ እቲ ዝሓለፍናዮ ጉዕዞ እንታይ ከም ዝነበረን ዝነበረ ጉድለታት ወይ ዝነበረ ኣወንታዊ ጎንታት እንታይ ነይሩ፣ ብሕጂ ኸ እዚ ሃገርን ህዝብን ናበይ ገጹ ክኸይድ እዩ፣ ኣንፈቱ ናበይ እዩ ዝብል መረዳእታታት ንርእስና ኹን ነቲ ሓፋሽ ህዝቢ ንምሃብ እዩ ማለት እዩ። ነዚ ኣብዚ ብመጀመርታ ኣብ ዝሓለፈ ወርሒ ዝጀመረ ሰሚናር ሲሪስ ብሓደ ዕብይ ዝበለ ወይ ግፍሕ ዝበለ ወይ ስፍሕ ዝበለ ፓነል ተጀሚሩ። ኣብ ዝሓለፈ እውን ብዛዕባ ኣብዚ 25 ዓመት ክሳብ ሕጅን ዘሎን ቁጠባዊ ኩነታት እታ ሃገር ብዶክተር ገብረ ገብረ ማርያም ዝተዋህበ ኣብ ዝተፈላለየ ዌብሳይታት ናይ ፌስቡክ ፔጃትን ተኸታቲልኩሞ ክትገብሩ ተስፋ ክትኮኑ ተስፋ ንገብር። እዚ ሰሚናራት እዚ ኣብዚ ተቐዲሑ ኣብ ኦድዮ እውን ንህዝብና ብሓፈሻ ዝበጽሓሉ ኩነታት ንምፍጣር ምስ ሬድዮታትን ብዓቢኡ እውን ኣብ ዩቱብ ኣብ እቲ ፌስቡክ ፔጃትን ፖስት ዝኸውን ስለ ዘሎ ንካልኦትን ክከታተልዎ በዚ ኣጋጣሚ ንስኻትኩም ከተተባብዑ ተምሕጸነኩም ማለት እዩ። ዝሓለፈ ዝነበረ ከም መቐጸልታ እዩ። እዚ ጥራይ ዘይኮነ ግን እዚ ሰሚናር ሲሪስ ንሙሉእ ዓመት ክቕጽል ስለ ዝኾነ ብዙሓት ምሁራት ድማ ኣብቲ ታይም ፍሬም ኣትዮም ኣብ ዝተፈላለየ ኣርእስታት ሰሚናራት ክህቡ ተዳልዮም ኣለዉ። ካልኦት እውን ግዱሳት ኣብዚ ተበግሶ ወይ ኣብዚ ናይ ኤሪትሪያ 25 ሰሚናር ሲሪስ ክትሳተፉ፣ ፔፐራት ክትጽሕፉ፣ ከተቕርቡ እትደልዩ ወይ ዝደልዩ እቲ ዕድመ ቀጻሊ እቲ ግዜ ከነናውሖ ስለ ንኽእል ኦፕን እዩ ማለት እዩ። ኢንፋክት ንኩሉ ሰብ ነተባብዖ ክመጽእ። ስለዚ ነዚ እውን በዚ ኣጋጣሚ ከተመሓላልፉልና ድማ ንምሕጸነኩም። ስለዚ ግዜ ንዘይምውሳድ ሕጂ ብቐጥታ ናብቲ ሎሚ ተዳልዩ ዘሎ Nation Building in Post Independent Eritrea ወይ ድማ ህንጸት ሃገር ኣብ ድሕሪ ናጽነት ኤርትራ ወይ بناء الدولة في مرحلة ما بعد الاستقلال الإريترية ዝብል ኣርእስቲ ምስ ገዲም ተጋዳላይ፣ ምሁር፣ ተቓላሳይ፣ ገስጋሲ ኣተሓሳስባ ዘለዎ a good friend of mine ኣቶ ዓብዱ ዓብደላ ወይ ስታዝ ዓብዱ ዓብደላ ኩሉ ግዜ ከምኡ ኢና ንብሎ። በቲ ካልእ ኣጸዋውዓ ድማ ኣቡ ዓዋተ ኸኣ ንብሎ ኢና። ስለዚ ምስኡ ክገጥም ዓብዱ፣ ኡስታዝ ዓብዱ እንድሕር ኣለኻ ማይክ ክህበካ እሞ ነብስኻ ተፋልጥ እና ቦቢልካ ድማ ኣብቲ ቀንዲ ኣርእስትኻ ነቲ ማይክ ሒዝካ ክትቅጽል ላበወካ። እዚ ሰሚናር ኣብቲ መጀመርታ ክፋሉ ብዓረብ እዩ ክወሃብ። ናይ ዳሕራይ እውን ባዕሉ ኣቶ ዓብዱ ናብ ትግርኛ ሕጽር ዝበለ ናይ ትግርኛ ትርጉም እውን ክህበና እዩ። ስለዚ ቋንቋታት ዝመልኽ እሞ ኸኣ ደኺመ ሰልክየ ከይበለ ንምተርጒሙ እውን ከቕርብ ፍቓደኛ ስለ ዝኾነ በዚ ኣጋጣሚ እውን ነመስግኖ። እስከ ሓሓንቲ ሮዝ ግበሩሉ እስከ። ቀሊል ስራሕ ኣይኮነን፣ ብፍላይ ምትርጓም ማለት እዩ። ስለዚ ኣድካሚ እዩ። ሰሚናር ሂብካ መሊስካ ክትትርጉም ቀሊል ስራሕ ስለ ዘይኮነ የቐንየልና ኣቶ ዓብዱ። ብኣይ ወገን ኢለ ሊቓእ ክሳብ ዳሕራይ ንምለስ ማለት እዩ። ማይክ ንዓኻ። ሰላም፣ ከመይ ኣምሲኹም? ተስፋ ገብር ትሰምዑኒ ክትህልዉ። ጽቡቕ ይስማዕ እንተለኹ፣ ሪኮርድ ክኸውን ስለ ዝኾነ ድምጸይ ላዕሊ ወይ ታሕቲ እንተሎ ሓብሩኒ በጃኹም። የቐንየልና ተስፋኣለም በዚ ዝገበርካዮ መእተዊ። ነቶም ኩሎም ኣብዚ ተረኺብኩም ዘለኹም ሰማዕትናን ድሕሪ እውን ኣብ ዩትዩብ ቀጺሉ ንክትሰምዕዎ ሰማዕትና የቐንየልና። ፍሉይ ኣኽብሮትን ሞገስን ይብጻሕኩም። ከምቲ ዝተባህለ እቲ ቀንዲ ሒዘዮ ዘለኹ ኣርእስቲ ህንጸት ሃገር ድሮ ናጽነት ወይ ሓርነት ኤርትራ ማለት እዩ፣ ወይ ሃገርና ሓራ ድሕሪ ምውጻእ። እንተኾነ ቅድሚ ኣብቲ ኣርእስቲ ምእታወይ ብመጀመርታ ኣብዚ ዝሓለፈ ክልተ መዓልቲ ኣብ ታሪኽ ህዝብና ሓደ ኣገዳሲ ዝኾነ ዕለት፣ ብኡ ኣጋጣሚ እውን በጋጣሚ 55 ዓመት ሰውራ ኤርትራ ብመርሕነት ሓምድ እድሪስ ዓዋተ ንህዝብናን ነቲ ተቓሊሱ ንሰውራ ዝጀመረን ንሰውራ ዘዐወተን ህዝብና ሰላም ሞገስ ይብጻሕካ ይብል። ብምቕጻል እዚ ሎሚ ሒዝናዮ ዘለና ተኸታታሊ ኣርእስታት ኣብ ትሕቲ ምድላው EDMH ዝበሃል ዝወስድዎ ዘለዉ ተበግሶ፣ ንሕና ነቲ ሰማዓይ ክንምህር ወይ ዘይፈልጦ ክነፍልጦ ዘይኮነ፣ ብመገዲ እዚ ንህቦ ዘለና ኣስተዋጽኦ ኩሉ ኤርትራዊ ኣብ ህንጸት ሃገር ናቱ እጃም ንምልዓል ሓሳቡን ርእይቶኡን ኣቕሪቡ፣ ነዚ ጉዳይ እዚ ንምህብታም ብኡ ብኡ ኸኣ ድሮ ምውዳቕ ስርዓት ህግደፍ ትህነጽ ሓዳስ ኤርትራ፣ ደሞክራሲያዊት ፍትሓዊት ኤርትራ፣ ንኹሉ ህዝቢ ኤርትራ፣ ንኹሎም ደቃ ትሓቁፍ ሓዳስ ኤርትራ ንምህናጽ ክንበቅዕ ኣድማዒ ሱታፌ ዝሓትት ስለ ዝኾነ፣ በዚ ኣጋጣሚ እዚ ኸኣ ይሓተኩም። ዋእ፣ ረሲዕዎ ድዩ እቲ ዝብሎ ዝነበረ ኣርእስቲ ብዓረብ እዩ ትብሉኒ ትኾኑ፣ ግና ኣነ እዚ ከም መእተዊ እየ ክብል ደልየ። ብዛዕባ ነፍሰይ ብቐዳማይ ኣላልየ ነይረ፣ ሕጂ እውን ብሕጽር ዝበለ ከምቲ ክበሃል ዝጸንሐ፣ ሽመይ ዓብዱ ዓብደላ ይበሃል። ኣነ ኣብ ዓዲ እንግሊዝ እየ ዝቕመጥ። ብእዋኑ ኣብ ሰውራ ኤርትራ ተሳቲፈ፣ ከም ኩሎም ኤርትራውያን ናተይ እጃም ኣብቲ መስርሕ እቲ ዘወፈኹ፣ ገና እውን ኣብ ህንጸት ሃገር ሓዳስ ኤርትራ ንምህናጽ ኣብ ዝኸይድ ደሞክራሲያውን ፍትሓዊ ቃልሲ ናተይ ተራ ዝጻወት ዘለኹ ዜጋ እየ። ህዝቢ ኤርትራ ሓሊፉሉ ማለት ተደቢሱ፣ ንኹሉ ህዝብና ብማዕረ እንታይ እቲ ኣብ ሃገርና ተረጋገጸ ዓወት ሃገራዊ ዓወት እዩ። ህዝብና ኩሉ ዋጋ ከፊሉሉ እዩ። ሌላን ጉሌላን የብሉን። ስለዚ ኩሉ ህዝቢ ኤርትራ ካብዚ መኽሰብ ናይ ሃገር ምርግጋጽ ሰላምን ራህዋን ልምዓትን ይምነየሉ። ድሕሪ እንተፍቂድኩምለይ ኣብቲ ናተይ ኣርእስቲ ብዓረብ ክዛረብ እየ። ኣብ መወዳእታ እንተኽኢለ ኸኣ ሓጺር ኣቢለ ብትግርኛ ገልጸልኩም እየ ማለት እዩ። السلام عليكم ورحمة الله وبركاته. في مستهل الحديث بمناسبة تاريخية خالدة، بمناسبة الذكرى ال55 لثورة الفاتح من سبتمبر بقيادة البطل الشهيد حامد إدريس عواته ورفاقه من الرعيل الأوائل، أتوجه إلى الشعب الإريتري المناضل بتحية إجلال وتقدير. هذا الشعب العظيم الذي فجر الثورة واحتضن الثورة ونصر الثورة، لك كل التقدير والتحايا مرة أخرى. اليوم موضوعنا هو بخصوص الشعب الإريتري في عملية بناء الدولة الإريترية. تقريبا قبل شهر كنت تحدثت كمقدمة موجزة لهذا الموضوع، وحاليا هعيد نفس الشيء بشكل موجز لفائدة من فاتهم الاستماع. إريتريا هي صنيعة استعمارية، ونحن ورثنا هذا الكيان، وبالتالي هذا الأرض جاء بفعل تدخل استعماري، وهذا الشعب اقتطع في مراحل نموه في جنينية، وقسرا زج به في الكيان الإريتري. الاستعمار الإيطالي باعتباره استعمار أجنبي، استعمار فاشي، وكل ممارساته الفاشية ضد الشعب الإريتري بشكل نسبي بلور فكرة المواطنة والشعور المشترك بالوطن وصار هناك البنية التحتية لمفهوم الشعب الإريتري. ومن ثم تلا الاستعمار الإنجليزي، وهذا الاستعمار وسياسته فرق تسود أيضا لا يختلف عن الاستعمار الآخر، هو استعمار أجنبي، وتبلورت الوطنية وتبلور مفهوم الشعب والوحدة، حتى ولو كان بشكل نسبي. وفي هذا الإطار كمدخل لمفهوم بناء الدولة، لا بد من شرح مفهوم الدولة. بالملخص، الدولة هي كيان سياسي قانوني اعتباري قائم في إقليم معين أو أرض، ويقطن في أكنافه مجموعات بشرية، أي شعب، تحت إدارة نظام حكم وطني قانوني، بين قوسين سلطة ذات سيادة معترفة بها دوليا، بين قوسين السيادة والاعتراف الدولي. وممكن استنتاج من هذا التعريف بأن المقومات الأساسية لمفهوم الدولة هو الأرض والشعب والسلطة والسيادة والاعتراف الدولي، أربع عناصر أساسية. والشعب الإريتري ناضل أكثر من قرن وربع في مسيرة تحقيق الدولة الإريترية، بمعنى أن أيام الاستعمار الأجنبي الأوروبي كان في هناك أرض وكان في شعب، لكن لم تكن هناك دولة وطنية ولا السيادة والاعتراف الدولي، وبالتالي كان ينادي الشعب الإريتري لإنجاز الشرطين الأساسيين، هو شرط الاعتراف الدولي وإقامة سلطة وطنية قانونية. وفي فترة حق تقرير المصير وبعد القرار الجائر، القرار الفدرالي، ودمج إريتريا فدراليا تحت التاج الإثيوبي، تكالب قوى الاستعمار بالاحتلال الإثيوبي. تم إلقاء الأرض لإريتريا أو دمج إريتريا إلى إثيوبيا، واعتبر إريتريا دولة جزء أو محافظة من محافظات إثيوبيا. وبهذا المنطق أن الشعب الإريتري فقد المقوم الأساسي، الأرض. مسلح، وكما ذكرنا بثورة الفاتح من سبتمبر بقيادة البطل الشهيد حامد إدريس عواته، والتي انتصرت بدحر النظام الإثيوبي واحتلال جيوشه في سنة 1991 مايو، وبذلك تحقق أو تمكن الشعب الإريتري من استعادة أرضه. هذا الشعب الذي حافظ على وحدته وتماسكه وشعوره الوطنية وأهدافها الوطنية، تمكن من استعادة أرضه. وفي سنة 1993 بعد الاستفتاء بإشراف الدولي نالت إريتريا الاعتراف الدولي، وأصبحت إريتريا دولة مستقلة ذات السيادة. وبعد ذلك دخلنا في طور بناء السلطة الوطنية الإريترية، العامل الرابع اللي هو العامل الأساسي. وقبل الإسهاب في هذا الموضوع، أحب أتناول الفرصة الأولى التي أتيحت أمام الشعب الإريتري لإقامة دولة، وذلك في فترة حق تقرير المصير في الأربعينات. بعد ما أجهد الطموحات وتطلعات الشعب الإريتري بالاستقلال الوطني وتحقيق الاستقلال ودولته، تمت هناك مساومات إقليمية ومساومات دولية لربط دولة إريترية ذات كيان، أرض، شعب ودولة بالنظام الإثيوبي. وهذه المساومة التاريخية كانت تعبر عن واقع اجتماعي معين في تاريخية. وهذا المساومة التاريخية تدل على أن الشعب الإريتري هو شعب موحد، محب لوطنه، وشعب مناضل، لكن ربما تكون في هناك خلافات سياسية أو اختلافات، بالعكس اختلافات سياسية، وهذه الاختلافات هي مشروعة وممكن تجاوزها من خلال الدخول في انفتاح على بعض، دخول في حوارات وطنية جادة. وتمكن في فترة الفيدريشن لتحقيق دولة إريترية بدون اعتراف، لأنه كانت مرتبطة مع إثيوبيا، وما كان في، كان باقي هناك شرط أن تتكامل الدولة الإريترية. الشرط الرابع هو السيادة والاعتراف الدولي. لكن من الناحية الثانية كانت في هناك دولة أو حكومة إريترية ديمقراطية، وشعب إريتري مناضل، وأرض إريتريا موحدة. هذه الدولة أجهضت من قبل النظام الإثيوبي وحلفائه الاستعمار ومصالحهم في المنطقة، وبالتالي الشعب الإريتري نقل نضالاته إلى مرحلة متقدمة، وأعلن ثورة في سبتمبر عام 1991، ثورة بقيادة الشهيد البطل حامد إدريس عواته، والتي انتصرت في سنة 1991. وهذا هو جوهر حديث اليوم. بناء الدولة ما بعد تحرير كامل التراب الإريترية ودحر النظام الإثيوبي واحتلال وجيوشه في سنة 1991. هذه كانت فرصة أساسية، أو إحنا القرار كان في يد الشعب الإريتري بعد ما اكتملت الشروط الثلاثة، اللي هو وحدة الأرض والشعب والاعتراف الدولي، مسألة بناء الدولة، بناء الحكومة، حكومة ديمقراطية، حكومة شعبية، حكومة قانونية. هذا كان قرار متروك لنا، ولكن مع الأسف بما يتعارض مع كل التوقعات في تلك الفترة، القوى السياسية التي تربعت على السلطة اختارت أن تنتهج، أن تأخذ نهج انعزالي، نهج استبدادي، وأجحدت مفهوم بناء الدولة الديمقراطية وفوتت الفرصة. ونتيجة لذلك اليوم نحن أننا أمام أزمة، أزمة حقيقية. لكن ما هي نوع الأزمة التي نحن نواجهها؟ هل هي أزمة الدولة أو أزمة الحكومة؟ يجب أن نفرق تماما بين الدولة وبين الحكومة. بعد سنة 1991 اكتملت الشروط، شروط الأرض الموحد والشعب الموحد والدولة المعترفة. وبعد ذاك نحن اليوم أمام أزمة الحكومة، أزمة السلطة السياسية في إريتريا. وحتى نستطيع أن نبني هذه الدولة بعد إسقاط النظام الديكتاتوري في إريتريا، يجب أن يكون عندنا رؤية استراتيجية وأفكار سياسية تقدمية حول طبيعة هذه الدولة. وأنا في اعتقادي إذا كنا نريد أن نبني دولة إريترية ديمقراطية عادلة، يجب أن نعرف الواقع السياسي الاجتماعي التي نحن نعيش فيه. في المحاضرات السابقة تطرقوا أخوة في موضوع الوضع الاجتماعي في إريتريا، أن النظام بدأ يفكك الأسرة وبدأ يأزم العلاقة، النسيج الاجتماعي بدأت تتآكل، وهذه ممكن بتؤدي هروب الشباب والأزمة الكبيرة الاجتماعية التي نحن نعيشها، وهذا ممكن هو عبء كبير أنه مما يسبب في عرقلة بناء الدولة الإريترية. وأخ ثاني هو الدكتور جبر تكلم حول موضوع الاقتصاد، والاقتصاد الدولة الحالي واقتصاد عشوائي، ونتيجة هذا الاقتصاد العشوائي قد شعبنا يعيش في فقر مدقع وفي حالة ميؤوس منها. وأيضا تحدثت الدكتورة سارة حول التعليم وواقع المجتمع الإريتري، وأدلت بدلوها في هذا المجال، وأدت صورة متكاملة عن الوضع الاجتماعي والتعليمي في إريتريا والحال الميؤوس التي يعيش فيه الشعب الإريتري من ناحية اجتماعية. كما تناولت الدكتور عبد القادر، آسيا عبد القادر، موضوع المرأة الإريترية ومشاركتها، باعتبار المرأة هي نصف المجتمع وتغييبها من بناء الدولة له أثر كبير، وبالتالي إعطاء فرص وفتح أبواب المشاركة للمرأة الإريترية في بناء الدولة، وتبوأ هذه المرأة مواقع سياسية مؤثرة في مواقع القرار. طبعا الحالة اللي نحن هسه موجودين فيها أنا ما عاد أتكلم فيها كثير، لأنه هي حالة، هي يعني حالة ديكتاتورية بكل ما تحمل المعنى. كل الحقوق مكبوتة، حقوق الإنسان والإطلاقات التعسفية والمحاكم بدون، والسجن بدون محاكمة، ومن ثم التجنيد الإجباري اللانهائي. وبالتأكيد هذه هي ممارسات ديكتاتورية، وما ممكن ننتظر أكثر من ده. لكن نحن شنو هي مهمتنا؟ المفروض نحن نتكلم ماذا نستطيع أن نعمل، ما هو دورنا، وكيف نحن نقدر نطرح خطاب سياسي يختلف عن ما هو سائد حاليا في إريتريا. وهذا الخطاب السياسي هو مهم جدا. يعني نحن زي ما قلنا اليوم في أزمة، أزمة الحكومة بدون مؤسسات، بدون دستور، وكل الحقوق مهدومة. وفي جانب المعارضة التي تناضل وتحاول لتغيير النظام السياسي في إريتريا، مع تقديري لكل ما تقوم به من نضالات ومساهمات، لكن عجزت في تغيير الوضع الإريتري. وهذا العجز ترك الشعب الإريتري أن يفقد الأمل. إذا كان النظام هو متسلط والمعارضة عاجزة، مصير الشعب الإريتري في الحالة دي من ناحية تنظيمية ومن ناحية سياسية يكون مصير مجهول، وبالتالي الشعب الإريتري في معنوياته بتهبط. بالإضافة لأنه إذا كان المعارضة لا تستطيع إيقاف هذا التدهور السريع نحو الانحدار إلى دولة فاشلة، كل التناقضات الثانوية ربما تتناحر وتؤدي إلى إشكالات أخرى، وبالتالي المستقبل أيضا مجهول. في هذه الحالة يجب أن ننهض، يجب أن نطرح مشروع وطني متكامل كخطاب سياسي واضح جدا، على أساس نكسب التأييد الشعبي، لأن الشرط الأساسي في الانتصار هو دعم الشعب لقضية معينة. إذا كان الشعب الإريتري يريد التغيير والمعارضة الإريترية لها خطاب موحد وخطاب واضح جدا، الجماهير حتلتف حول هذه المعارضة وحول هذا البرنامج، ومسألة تغيير النظام هي مسألة تحصيل حاصل. ما هي أزمة المعارضة؟ بصراحة المعارضة تعيش في كثير من الأزمات. أولا، في اختلاف في مفهوم الدولة. البعض يطرح الدولة المركزية الواحدة، وفي طرف آخر بيطرح الدولة الثنائية كما في أربعينات، وفي رأي آخر بيطرح الحكم الفيدرالي، الدولة التعددية، فيها التوافق، فيها النسبية، وفيها التمثيل الاجتماعي. وهذا الخلاف السياسي في مفهوم الدولة الإريترية ترك المعارضة الإريترية لا تستطيع أن توصل إلى صيغة موحدة في مشروع وطني أو ميثاق أو عقد اجتماعي واضح جدا تتبناه ومن ثم تخاطب به الجماهير الإريترية. وحتى الدولة الديمقراطية، مفهوم الدولة الديمقراطية فيها اختلاف كبير. في مفهوم برجوازي، وهذا المفهوم البرجوازي هو مفهوم أحزاب سياسية ليبرالية أو أحزاب ديمقراطية اجتماعية أو أحزاب أيديولوجية زي اشتراكية وهلم جرة. لكن هل البنية الاجتماعية الإريترية قابلة أن تتفاعل مع الديمقراطية التقليدية أو الليبرالية؟ لأن كل هذه الديمقراطيات هي ديمقراطية ديمقراطية الميدل كلاس، اللي هو الطبقة الوسطى. وفي إريتريا طبعا لأسباب كثيرة أن الشعب الإريتري هو شعب نامي وفي طور نمو، وبالتالي يعني الواقع الاجتماعي التعددي، التعدد الثقافي والاجتماعي والسياسي فارض نفسه، ويجب القوى السياسية أن تتعامل مع هذا الواقع على أساس تطرح طرح موضوعي وفق منظور استراتيجي وأفكار سياسية تقدمية. ومن أجل بناء ديمقراطية يجب أن نحن نضع مراحل على هذه المهمة. المهمة تتمرحل إلى مرحلتين أو ثلاثة مراحل، هي مرحلة إسقاط النظام، ومرحلة انتقالية، ومن ثم مرحلة بناء أو الحكومة الديمقراطية. وفي إطار هذا الفهم يجب أن نضع صورة متكاملة للدورة أو للحكومة القادمة. مش بالضرورة أنه ناس تقول والله نسقط النظام حاليا وننتظر فيما بعد لبناء الدولة الإريترية. بالعكس، من الآن يجب أن نتحاور فيما بيننا ونوحد أفكارنا، تتقاطع، مش بالضرورة بشكل مطلق. يجب أن تكون في هناك مساومات تاريخية وتنازلات من أجل صياغة مشروع وطني مشترك. وهذا المشروع يتأتى من خلال الدخول أو في حوارات بناءة مسؤولة نقيم فيها تجربة الربع قرن الماضي. يجب أن لا نقفز على هذا الماضي، لأن من خلال الماضي نستطيع أن يكون عندنا رؤية مستقبلية. وده يندرج في إطار التوصل إلى عقد اجتماعي أو ميثاق وطني أو طرح مبادئ دستورية، وهذه هي صيغ مؤقتة، وبعدها يعني العقد أو الميثاق يعني هي أوراق في مدلولة وفي مفهومة تتجاوز الدستور، لكن هي مؤشرات، هي مبادئ الناس تتفق عليها على أساس بعد إسقاط النظام ما تدخل في متاهات أو صراعات جديدة. وهنا يجب أن نحدد طبيعة النظام السياسي بشكل واضح. يجب أن نحدد ما هو طبيعة النظام، نظام مركزي، نظام ثنائي، نظام اللا مركزي فدرالي، ودي يجب أن تحسم. وأيضا يجب أن نتفق في تصنيف النظام. ما هو النظام؟ هل هو نظام طائفي أقليمي؟ هل هو نظام وحدة التحرير الشعبية التي تطورت لاحقا إلى الجبهة الشعبية على قرار وصيغة نحن وأهدافنا؟ هل هو نظام شمولي عقدي؟ أو هل هو نظام جبهة الشعبية العريضة؟ وبالتالي يجب أن نحسم هذا الاختلافات على أساس يكون عندنا رؤية موحدة وفهم موحد حول النظام وطبيعته. الهوية الإريترية، ما هي الهوية الإريترية؟ ناس تقول أن نحن أفارقة، وبعضهم يقول نحن عرب، وهذا التشتت في مفهوم الهوية برضو بتعقد صياغة مشروع وطني موحد حول إقامة أو بناء الدولة الديمقراطية العادلة. موضوع اللغة والثقافة هذا موضوع عالق وموضوع جدلي حتى الآن. لم تستطيع القوى السياسية حسم الموضوع. ربما كثير من التنظيمات السياسية تتبنى موضوع اللغتين الوطنيتين العربية والتجرينيا كلغتين رسميتين، وباقي اللغات الوطنية أيضا لغات وطنية يعمل بها في إطار الكيانات اللامركزية. لكن لما نيجي في الحقيقة، هذا المفهوم، هذا الطرح، مفهوم اللغة التجرينية واللغة العربية، بنجد فيها كثير من إشكاليات تحتاج إلى بلورة وإلى الوصول لمفهوم مشترك. وأيضا يجب القوى السياسية أو المعارضة الحالية أن تتفق على مرحلة انتقالية. وهذا في إطار الميثاق أو في إطار المبادئ الدستورية. يجب أن نحدد طبيعتها وأهدافها ومدتها وما هو المهام التي سنقوم بها في هذه المرحلة. ويلي ذلك مرحلة بناء الحكومة الإريترية المؤقتة على أساس الدستور. كما ذكر في الندوة السابقة الأخ المناضل عبد الرحمن سيد في موضوع سيادة القانون. يعني الشرط الرابع اللي هو قلنا إنه الدولة، الحكومة الوطنية القانونية، بمعنى هذه الدولة يجب أن يكون فيه هناك دستور متفق عليه يقود وينظم علاقة هذه الدولة فيما بينها وبين المؤسسات وطبيعة هذه الدولة. بالتالي يعني يجب أن نضع أسس بعد المرحلة الانتقالية، أسس واضحة لكيفية تبني يعني دستور، وباعتبار أعلى قانون، ونصل إلى مرحلة سيادة القانون في إريتريا الجديدة. وبعد ذاك تني مرحلة المصالحة الوطنية والعدالة الانتقالية. وبعد ما نستكمل هذا المعطيات وهذه الضروريات، نكون توصلنا إلى تحقيق الشرط الرابع أو الركن الرابع من أركان بناء الدولة الإريترية، وهكذا تكون الدولة الإريترية تكتمل بوجود أرض إريتري موحد وشعب إريتري مناضل منذ قرن وربع، ودولة معترفة ولها سيادة كاملة، وتكون هناك في دولة أو حكومة أو سلطة وطنية قانونية تعمل وفق منظور استراتيجي ووفق مفاهيم أو أفكار تقدمية. لأنه من المستفيد من الدولة الديمقراطية العادلة؟ يجب أن يكون الشعب الإريتري هو المستفيد، والشعب الإريتري بشكل عام يحتاج إلى التحرر من الويلات الثلاثة من الجهل والفقر والمرض. وبالتالي يجب الدولة الإريترية تخدم وتقدم خدمات للشعب الإريتري والمحتاج في هذا المجال، وبهذا نكون استكملنا بناء الدولة الإريترية. ومن ثم بعد المصالحة وبعد العدالة الانتقالية وإلى آخره يكون يستتب الأمن والسلام، وبعد ذاك كل الشعب الإريتري ينخرط في عملية التنمية، التنمية الاجتماعية والتنمية الاقتصادية والتنمية البشرية. وهذه الدولة المناضلة التي يوم من الأيام، هذا الشعب المناضل الذي يوم من الأيام صنع الإعجاز، يستطيع أن يختزل الطريق ويبني دولة حضارية تعود بالفائدة إلى الشعب الإريتري ككل. وكما ذكرت في البداية أن هذه الندوات وهذه المداخلات هي لإثارة أو يعني خلق بيئة للانفتاح على بعض ودخول في حوارات وتطوير آرائنا وأفكارنا، وثم الوصول إلى رؤى مشتركة ونسوقها في شكل عقد اجتماعي أو ميثاق وطني أو الدستور، ولكن بدون الانفتاح على بعض وبدون الحوار وبدون المواجهة والدخول في القضايا المحرمة نقاشها والبت فيها، بوضعنا الحالي ربما الوقت لن يسعفنا لإيقاف التدمير الذي يجعله النظام في إريتريا وما بعد الطوفان وبعد سقوطه ممكن الدولة الإريترية تتدهور وتسقط في مستنقع الدولة الفاشلة، وحتترتب أشياء كثيرة على هذه الدولة الفاشلة. وبدل أن يكون هذا المستقبل المجهول أمامنا، يجب أن نعي بخطورة المرحلة وأهمية المرحلة، وكقوة سياسية معارضة وكمنظمات مجتمع مدني العمل بجدية من أجل الاتفاق في صورة الدولة الإريترية أو النظام الإريتري التي نريد أن نتوصل إليه في إريتريا. وأيضا أقول أن نحن الشعب الإريتري شعب موحد له اختلافات، لكن لن تكون له يوم من الأيام اختلافات أدت إلى تناحر وأزمت العلاقة البينية بين الشعب الإريتري. بالعكس، الشعب الإريتري في كل مسيراته من ما تكون إلى اليوم شعب متماسك، شعب يدخل في مساومات، شعب تاريخية، وشعب يقدم تنازلات من أجل المصلحة الوطنية العليا. وبالتالي الاختلافات أشياء مشروعة، شيء مشروع، ويجب أن لا نتردد من المواجهة في مناقشة خلافاتنا، وثم الوصول إلى مخارج موضوعية تعود بالفائدة إلى الشعب الإريتري وإلى إريتريا بشكل عام. وشكرا للاستماع. وكما شرحت سلفا أو تناولت أو ذكرت أو نوهت سلفا، ده هو يعني مجرد إثارة لمناقشات أعمق ومساهمات أكبر، وأنا واثق أنه في هناك إمكانيات تقدر تبلور هذا المجال أكثر من أي واحد. وهلخص أنه ما هي الدولة؟ في فرق بين الدولة والحكومة. الدولة هو كيان سياسي وقانوني قائم في إقليم، جغرافيا، أرض، ويسكن فيه مكونات شعبية مكونية بمختلف انتماءاته الثقافية والاجتماعية وإلى آخره، في تحت إدارة حكومة وطنية. لأنه أيام الاستعمار على أساس ما كانت في هناك حكومة وطنية، ما كان في اعتراف دولي، ما كان في حاجة اسمها إريتريا. بالتالي يجب أن تكون هذه الحكومة حكومة وطنية، ما حكومة استعمارية، ما نظام مستعمر. والاعتراف الدولي، إذا ما في اعتراف دولي وسيادة الدولة، دائما هذه الدولة يعني ناقصة. ومثال على ذلك الدولة الفيدرالية، كان في هناك شعب وأرض وحكومة، لكن باعتبارها كانت تحت التاج الإثيوبي، والممثل الواجهة السيادية لإريتريا في فترة ذاك كان النظام الإثيوبي، وبالتالي الشعب الإريتري ناضل على أساس يحقق هذا الشرط الباقي، لكن إثيوبيا دمجت إريتريا كلها في إثيوبيا كمحافظة، والشعب الإريتري ناضل من أجل تحرير أرضه، ومن ثم نال الاعتراف الشرعية الدولية، وفشل في بناء دولة، في بناء حكومة وطنية قانونية. واليوم احنا أزمتنا هو أزمة عدم وجود حكومة وطنية قانونية، وهذه الحكومة الوطنية من مهام كل الشعب الإريتري لوضع تصور لهذا الدولة، بدل أن يكون عندنا كل واحد يكون عنده إريتريته في مخه، أي واحد يكون عنده إريتريا خاص الدولة الإريترية المشتركة. وشكرا. وهحاول إذا قدرت أترجم بتجرينيا، لكن قبل ذلك ما أدري، أسأل الأخ المنسق ትሰምዓኒ ኣለኻ ተስፋለም? ኣይስማዕ ኣለኹ ዶ? ናይ ትግርኛ 15 ደቂቕ ስለ ዘሎ ናብ ትግርኛ ኸይድና ሽዑ ናብ ዲስካሽን ክንከይድ ኢና ማለት እዩ። ማይክ ንዓኻ ኡስታዝ ዓብዱ። ኦኬ፣ ኣነ ይስማዕ ነይረ፣ ኣብ መንጎ ዲስኮኔክት ኮይንካ ነርካ ትብለኒ ነርካ። ሄሎ፣ ይስማዕ ተነይረ ኩሉ ትሰሚዕ ክሳብ መወዳእታ? ኦኬ፣ ስማዕ እንተለኹ ሓደ ሓደ፣ ስማዕ እንተለኹ ሓደ ሓደ። ኦኬ፣ ኦኬ፣ ከምቲ ቅድም ኣቢልና ዝበልና፣ ኣነ እቲ ብዓረብ ክደግሞ እየ። ቅድሚ ሕጂ ኣብ ቅድሚ ወርሒ ኣቢሉ ብዛዕባ እዚ ጉዳይ እዚ ድሕሪ ባይታ መእተዊ ሂበ ነይረ። ንዑ ኣሕፂር ኣቢለ ነቶም ዝሓለፎም ሰማዕትና፣ ሎሚ ኣብ ዘለዉ ይኹኑ መጻኢ ኣብ ፓልቶክ ዝሰምዑና፣ ንዖም ንምግምጋም ኣሕፅር ኣቢለ ክጠቕሶ ኢለ ማለት እዩ። እሱ ኣብቲ ዝሓለፈ እንታይ ኢና ኢልና፣ ብዛዕባ ኤርትራ ክንዛረብ ከለና፣ ቅድሚ ኤርትራ ብምትእታው ናይ መግዛእቲ ዝመፀት ሃገር ምዃናን፣ እቲ ህዝቢ እውን ካብን ካብትን ቆራሪፅካ ኣብቲ እቲ ጂኦግራፍ ናይ ኤርትራ ዝበሃል ሃዋሁ ኣብኡ ምጭፍላቕ ነይሩ ማለት እዩ። ስለዚ እቲ ኤርትራ ምስ ህዝባን መሬታን ካብ መግዛእቲ ዝተወረሰ ምዃኑ እዩ። ኣብ ግዜ መግዛእቲ ጥልያን እንግሊዝ ወይ ቅድሚኡ ሃገር ክንብል ከለና እንታይ እዩ? ናይ ብሓቂ ኣብ ናይ ትግርኛ ክንዛረብ ከለና ብትግርኛ ሃገር፣ መንግስቲ፣ መሬት ኩሉ ዳርጋ ተኣታተወ እዩ። ኣብ ካልእ ቋንቋታት ግና ብንጹር ነፍሲ ዝኸኣለ ስታይ ሓረጋት እዩ። ዝኾነ ኮይኑ ንሕና ሃገር ክበሃል ከሎ ዓብዪ ፍልልይ ኣለዎ ምስ መንግስቲ። መንግስቲ ሓደ ኣካል፣ ሓደ ኣዕኑድ ወይ ሓደ ጎድኒ ናይ ሃገር እዩ። ሃገር ክንብል ከለና ሓደ ፖለቲካዊ ሕጋዊ ኩንነት ኣሃድ ኣብ ሓደ ጂኦግራፊካዊ መሬት ኣብኡ እውን ዝተፈላለዩ ማሕበራዊ ሓይልታት ዝቕመጥዎ ወይ ዝነብርዎ ቦታ ኣብ ትሕቲ ሓደ ማእከላይ ሃገራዊ ሕጋዊ ምምሕዳር ኣህጉራዊ ተፈላጥነትን ልኡልነትን ዘለዎ ማለት እዩ። ስለዚ ኣርባዕተ ረቋሒታት እየን። መሬት፣ ህዝቢ፣ ሃገራዊ ስልጣን፣ ሃገራዊ ሕጋዊ ስልጣን፣ ልኡላውነትን ኣህጉራዊ ምፍላጥን። እዘን ኣርባዕተ እዚኣተን እንተዘይተረጋገጻ፣ እቲ ሃገር ዝበሃል ኣምር ብምልኣት ደፊርና ክነልዕሎ ይንኽእል ኢና። እሱ ስለ ዝኾነ ህዝብና ንሓደ ክፍሊ ዘመንን ርብዕን ተቓሊሱ። ኣብ ግዜ መግዛእቲ ጥልያንን እንግሊዝን መሬት ኤርትራ ነይሩ፣ ህዝቢ ኤርትራ ነይሩ። ግና ባዕዳዊ መንግስቲ ስለ ዝነበረ ኣህጉራዊ ኣፍልጦ ስለ ተፈላጥነትን ልኡላውነት ስለ ዘይነበራ ኤርትራ ኣብቲ እዋን እቲ ገና ህዝብና ክቃለስ ግድነት ነይርዎ። መግዛእቲ፣ ባዕዳዊ መግዛእቲ ኩሉ ግዜ ጨቋኒ እዩ። ናይ እንግሊዝ፣ ናይ ጥልያን መግዛእቲ ፋሽስት እዩ ነይሩ። እዚ ነቲ ሃገራዊ ንቕሓት ንሃገራዊ ሓድነት፣ ንህዝባዊ ንቕሓት ኣላዒልዎ፣ ንሃገራዊ ሓድነትን ፍቕሪ ሃገር ኣብ ህዝብና ኣሕዲሩ ማለት እዩ። ድሕሪኡ ዝመጸ እንግሊዝ እውን ፈላሊኻ ግዛእ ካብ ዝብል ፖሊሲ ንህዝብና ክዘርጎን ጸገም ክእትወሉ ንረብሓ ናይ ኣህጉራውን ቦታውን ሓይልታት ንኤርትራ ናይ ምምቕቓልን ናይ ፋሕ ናይ ምባል ፖሊሲ ተኸቲሉ ዝመጸ ንህዝብና እውን ዝተፈላለየ ዓይነት ናይ ጽቕጠታት ኣብ ርእሱ ስለ ዝነበሮ ህዝብና ንናጽነት ካብዚ ኣርዑት ናይ ባርነት እዚ ወጻእ ነጻ ኮይኑ ሃገሩ ምሉእ ኩነት ዘማልአት ሃገር ኤርትራ ንክህልዎ ተቓሊሱ። ኣብዚ መስርሕ እዚ ብኣርባዓታት ብሰንኪ እቲ ዝነበረ ዝተፈላለየ ፖለቲካዊ ተረድኦ ናይ ህዝቢ ኤርትራ፣ ብሰንኪ እቲ ኣብቲ ቦታ እቲ ዝነበረ ኣህጉራውን ዞባውን ረብሓታትን ምድፍፋእን፣ ነቲ ናጽነት ዝብል ዝነበረ ኣምር ብምብርዓን፣ ኤርትራ ከም ሓንቲ ነፍሳ ዝኸኣለት ሃገር ብፌደራላዊ ምትእስሳር ምስ ኢትዮጵያ ዝጸንበረ ዓይነት ምሕደራ ተዋሂብዋ። ህዝብና ነዛ ፌደራላዊት መንግስቲ፣ ናቱ መንግስቲ ማለት እዩ፣ ኤርትራ፣ ህዝቢ ኤርትራ፣ ፌደራላዊት መንግስቲ መሬት ናታ ሓድነት ናይ መሬት ነይርዋ፣ ሓድነት ናይ ህዝቢ ነይርዋ፣ ሃገራዊ ሕጋዊ መንግስቲ ከኣ ነይርዋ። ግና ኣህጉራዊ ኣፍልጦ ኣይነበረን፣ ምፍላጥ ኣይነበረን። ንምንታይ? ኢትዮጵያ እያ እቲ ናይ ወጻኢ ምፍላጥን ልኡላውነት ትውክል ዝነበረት። ስለዚ ህዝብና ብዙሕ ሕድገታት ብምግባር ኣብ ነንሕድሕዱ ብንቕሓት ንሓድነቱ፣ ንሓድነት ህዝብን ንሓድነት መሬትን ኣሕሊፉ ከይሃበ ሕጋዊት መንግስቲ ብምምስራት ስልጡን ህዝቢ ምዃኑ ከመልክት ወይ ክሕብር ክኢሉ። ግና ኣብቲ ግዜ ናይ ሃይለ ስላሴ ምስ መጸ፣ ሃይለ ስላሴ ድሕሪ ውሱን ምስቶም መሻርኽቱ ተሓዊሱ ንህዝቢ ኤርትራ፣ ንመሬት ኤርትራ ኩሉ ኣብ ኢትዮጵያ ሓዊሱ ኤርትራ ሓንቲ ኣካል ናይ ኢትዮጵያ ኮይና ማለት እዩ። ስለዚ ሃገር ዘይብሉ ህዝቢ ተሪፉ። ህዝቢ ብዘይ ሃገር ተፈላጥነት የለ። ሃገር እውን፣ እቲ መሬት እውን ናብ ካልእ ተሓዊሱ። ህዝቢ ተቓሊሱ። ሰውራ ኣልዒሉ። ብ1991 ኩሉ መስዋእታት ድሕሪ ምኽፋሉ፣ ንጸላኢ፣ ንባዕዳዊ መግዛእቲ ኢትዮጵያ ስዒሩ፣ ንኹሉ መሬቱ ሓራ ኣውጺኡ። ስለዚ እቲ ክልተ ረቋሒ ተረጋጊጹ ማለት፣ ሕጂ መሬትን ህዝብን ተረጋጊጹ። ጽንሕ ኢሉ ኣብ ትሕቲ ምቁጽጻር ናይ ኣህጉራዊ ምምሕዳር ሪፈራንዱም ተገይሩ፣ ህዝቢ ኤርትራ 99 ካብ ሚእቲ፣ 98 ካብ ሚእቲ ናጽነት ስለ ዝደገፈ፣ ኣህጉራዊ ተፈላጥነት ረኺቡ። ሰለስተ ረቋሒታት ኣብዚ ማሊኡ ማለት እዩ። ድሕሪኡ እቲ ዕድል ኣብ ፖለቲካዊ ውሳነ ናይ ህዝቢ ኤርትራ እዩ ነይሩ። ዕድል ኣብ ህዝቢ ኤርትራ ወዲቑ። ህዝቢ ኤርትራ ባዕሉ ነብሱ ክውስን፣ መሰሉ ክውስን ኣለዎ። እንታይ ዓይነት መንግስቲ ክገብር ኣለዎ? ኩሉ ዝጽበዮ ዝነበረ ኣብ ኤርትራ ሓደ ደሞክራስያዊ ስርዓት ተረጋገጸ ሃገር ሃገራዊ ዓወት እዩ። ነዚ ዓወት እዚ ዘረጋገጸ ህዝቢ ኤርትራ እዩ። እቲ ሓደ ካፒታል ወይ እቲ ሓደ ጸጋ ናይ ህዝቢ ኤርትራ፣ ናይ መንግስቲ፣ ናይ ኤርትራ ህዝቢ ስለ ዝነበረ፣ ነዚ ኩሉ ህዝቢ በቲ ዘለዎ ዓይነታውነት ተቐቢልካ ኣብ መስርሕ ናይ ምህናጽ ሃገር ክዋፈር ስለ ዝነበሮ፣ ነዚ ትጽቢት እዚ ብምብርዓን እቲ ስልጣን ዝሓዘ ሓይሊ ሓደ ዲክታተራዊ ስርዓት መስሪቱ። ብዛዕባ ዲክታተራዊ ስርዓት እንታይ ገይሩ፣ ከመይ ገይሩ፣ እዚ ብዙሕ ክዛረብ ኣይደልን እየ። እንታይ እዚ ስርዓት እዚ ን25 ዓመት ንህዝብና ዓብዪ ዋጋ ኣኽፊልዎ እዩ። ሃገርና እውን ንሕና ቀልጢፍና እንተ ደይዛ ረዲእናያ፣ ምናልባት ኣብ ፍሹል ሃገር ተኸይዱ እቲ ዝገደደ ሳዕቤናት ክመጽእ ይኽእል እዩ። በቲ ሓደ ወገን ነዚ ኩነታት እዚ ናይ ዲክታተራዊ ስርዓት ንምቕያር ዝካየድ ዝነበረ ተቓውሞ፣ እቲ ኩሉ ዝገበሮ ፈተነታት ከየነኣኣስካ፣ ግና ብቁም ነገር ክረአ ከሎ፣ ንምልካዊ ስርዓት ስዒሩ ደሞክራሲያዊ ስርዓት ክተክል ወይ ፍትሓዊ ስርዓት ክተክል ስለ ዘይከኣለ ኣብ ውሽጢ እዚ 25 ዓመት ኣይበቕዖን ነቲ ዕማም። ስለዚ ንሕና ሎሚ ኣብ ናይ ህንጸት ሃገር ቅልውላው ዘይኮነ፣ ኣብ ናይ ምህናጽ ስርዓት ቅልውላው ኢና፣ ኣብ ናይ ምህናጽ መንግስቲ ቅልውላው ኢና ዘለና። ክንፈልዮ ኣለና። ሰለስተ ኩነት ናይቲ ሃገር ተማሊኡ እዩ። እቲ ዝተረፍና ዘሎ ናይ ሃገራዊ ደሞክራሲያዊ ሕጋዊ ስርዓት መንግስቲ ምቋም እዩ። ነዚ መንግስቲ እዚ ንምቋም እንተ ደኣ ክንብገስ ኮይንና፣ ብቐዳምነት ብቐዳምነት ነዚ መንግስቲ እዚ ክንሃንጽ ደኣ ኮይንና፣ ኣቐዲምና ስትራቴጂካዊ ኣተሓሳስባን ገስጋሲ ዝኽተል ኣተሓሳስባ ክንክተል ኣለና። ብኡ ደረጃ ከኣ እታ ንሕና ንደልያ ኤርትራ መንግስቲ ብድሌት ናይ ህዝቢ ዝመጸት፣ ሕጋውነት ዘማልአት፣ ናይ ሕጊ ልኡላውነት ዘረጋገጸት ሃገር ክትከውን ኣለዋ። ቅድሚ ሕጂ ዶክተር ሳራ ይኹን ዶክተር ገብረ ይኹን ዶክተር ኣስያ ይኹን ዓብዱራሕማን ይኹኑ ነዚ ጉዳያት እዚ ጠቒሶሞ እዮም። ንሕና እታ ንደልያ ኤርትራ ንህዝብና ካብ ወጽዓ፣ ንህዝብና ካብ ሕማም፣ ንህዝብና ካብ ድንቁርና፣ ካብ ጥሜት ነጻ ተውጽእ፣ ንኹሉ ህዝብና ብሓንሳእ ትሓቁፍ ሃገር ስለ ዝኾነ፣ እዛ ሃገር እዚኣ ክትረጋገጽ ተኾይና፣ ኩልና ብሓንሳእ ኮፍ ኢልና ኣብ ሓደ ናይ ሓባር ኣረኣእያ ክንበጽሕ ኣሎና። ሓባር ኣረኣእያ ወይ ሃገራዊ ኪዳን ወይ ከኣ ሃገራዊ ቻርተር ወይ መትከላት ናይ ቅዋም ክንገብር ኣሎና። ብድሕሪኡ ናይ ምቕዋር ዕማም፣ ናይ መሰጋገሪ መድረኽ፣ ናይ ሃገር፣ ናይ መንግስቲ፣ ቅዋማዊ መንግስቲ ምህናጽ ዕማም ክካየድ ኣለዎ። ብድሕሪኡ ናይ ሰላምን ልምዓትን ቅሳነትን መደባት ክዕወት ምእንቲ፣ ናይ ሃገራዊ ስኒት ዕማም ክካየድ ኣለዎ። ብኡ ደረጃ ከኣ እታ ሓዳስ ኤርትራ ሰላምን ቅሳነትን ዘለዋ፣ ልምዓትን ዕቤትን ስልጣነን ንህዝብና ተረጋግጽ ኤርትራ ክንምስርት ንበቅዕ ማለት እዩ። የቐንየልና። Thank you፣ የቐንየልና ኡስታዝ ዓብዱ ዓብደላ። By the way፣ ኣብታ ሰዓታ ስለ ዝወዳእኻ በዚ ኣጋጣሚ ከም ሞደሬተር ብፍላይ ኩሉ ግዜ ናይ ግዜ ጽበት ስለ ዝስምዓካ፣ ኤክሰለንት፣ ብጣዕሚ ከመስግነካ ደሊ ማለት እዩ፣ የድንቐካ በዚያ። ነቲ ዝሃብካና ኢንሳይትፉል ብጣዕሚ ኣገዳሲ ዝኾነ፣ ብወገነይ ካብቲ ነቲ ኣርእስቲ ምስ ርኤኹ ሓሲበዮ ዝነበረስ ተማሂረ ማለት እዩ። ኢንፋክት እቲ ፎርሙሌት ዝገበርካዮ ወይ ድማ ከመይ ጌርካ ከም ዝቐረጽካዮ ነቲ ሰሚናር፣ ነቲ ትሕዝቶ ናይቲ ሰሚናር ብጣዕሚ መሲጥኒ። የቐንየልና። ብዓረብ ብትግርኛ እውን ከምኡ ቀሊል ስራሕ ኣይኮነን። ደጊመ የመስግነካ። እስማዕ ኣለኹ ደ? ይቕሬታ፣ ሓንሳብ ሓንሳብ ብሬክ ክኸውን ነይሩ ኣብ መንጎ፣ መሊስና እቲ ሲስተም ንጽበዮ ነርና። ሆፕፉሊ ኣብቲ ሪኮርዲንግ ብዙሕ ክስታይ ኣየምጻልና ንኸውን። እቲ ዝተረፈ ነገር እንድሕር ኣሎ ሕጂ ኣብቲ ናይ ዲስካሽን ግዜ ክንከይድ ስለ ዝኾንና ዝተረፈ ነገር እንድሕር ኣሎ ብሕቶን መልስን ክቕጽል እዩ ማለት እዩ። ስለዚ ኡስታዝ ዓብዱ፣ شكرا لإعداد ممتاز والثقافة، ونشكر لك في هذا الممتاز الإعداد presentation. So thank you so much. ሕጂ ሕቶታት እንድሕር ኣለኩም ንኡስታዝ፣ ክንደይ ደቂቕ ኣለና ማለት እዩ? ዳርጋ 40 ደቂቕ ዝኸውን ስለ ዘለና፣ ናይ 2 ሰዓት ፕሮግራም እዩ። ሕቶታት እንድሕር ኣሎ ማይክ ክትሕዙ ትኽእሉ። ኣገዳሲ ፖለቲካዊ ህንጸት ሃገር ክበሃል ከሎስ ፖለቲካ ከም ዝኽብሎ ዝጸንሐ ፖለቲካዊ ህንጸት እዩ ዘመልክት። ስለዚ ኣብኡ ዘተኮረ ሕቶታት እንድሕር ኣለና ንኡስታዝ ዓብዱ ክንሓቶ ንኽእል ኢና። እዚ ግዜ ንዓኹም እዩ ማለት እዩ። ማይክሮፎን ንኽትሕዙ ምልክት ግበሩ፣ እቲ ዕድል ክህበኩም እየ። ሓፂር ብሪፍ እቲ እውን እንድሕር ኮይኑ ጥራይ ብሪፍ ይኸውን፣ ነቲ ካልእ ዕድል ምእንቲ ክወሃብ ብሪፍ እንድሕር ኮይኑ ወይ ሕፅር ዝበለ እንድሕር ኮይኑ ግዜ ኣብ ግምት እቲኹም ሕቶታት ጥራይ ዘይኮነ ርእይቶታት እውን ክትህቡ ትኽእሉ፣ ክትውስኹሉ ትኽእሉ ወይ ድማ ናባኹም ክኸይድ እየ ማለት እዩ። የቐኒልና ኡስታዝ ዓብዱ። ሕቶ ዝሓትት ኣሎ ድዩ? ኣሎ ድሕር ኣለኹ ኮይነ። ኦኬ፣ ክሳብ ሕቶታትኩም እቲ ኣዳል ክትሓትት ድያ ዘለካ? ኦኬ፣ ማይክ እሞ ንዓኻ ኣዳል። ኦኬ፣ ኣዳል እታ ማይክ እንድሕር ሒዝካያ፣ እታ ማይክ፣ ኦኬ። እስከ ሰምዑኒ ኣለኹም? ሰምዑ ዘለኹም? መጺኻ ጸኒሕካ ኣዳል። ኣዳል ሎክ ግበራ እሞ እታ ማይክ እንድሕር ሎክ ጌርካያ ንኽትዛረብ ከተፍቅደልካ እያ ማለት እዩ። ማለት ኣንሎክ ግበራ ከተፍቅደልካ እያ ንኽትዛረብ ተፍቅደልካ እያ። እንድሕር በይትካ ጥራይ እንድሕር ፈኒኻያ ግን ክስታይ ትገብረካ ትኽእል። ኣየናይቲ ቨርዥን ከም ዘላትካ ኣይፈለጥኩን፣ ግን ሓዛ እታ ማይክ እሞ ወይ ኤክስፕረስ እንድሕር ኮይና ዘላትካ ጸቒጥካ ትዛረብ ፈትን፣ ወይ ድማ ሎክ ጌርካ ትዛረብ ፈትን። ማይክ ንዓኻ። ኦልራይት። ሰምዑኒ ኣለኹም ሕጂ? ሓደ ሓደ ሃቡኒ፣ ሓደ ሓደ ሃቡኒ። ኦልራይት፣ ኦልራይት፣ የቐንየለይ። ብምንታይ እያ ክጅምር? መጀመርያ ንዓብዱ ከመስግኖ ደሊ። ናይ ብሓቂ እቲ ኣርእስቲ ብጽቡቕ ቀሪቡ ኣሎ። ብዘይካዚ እቲ ኣርእስቲ ኣገዳሲ ስለ ዝኾነ፣ እዋናዊ ኣርእስቲ ብምዃኑ በቲ ዝግብኦ መልክዕ ቀሪቡ ኣሎ። ሕጂ ኣነ እንታይ እዩ፣ መጀመርያ ሕቶ እዩ። ሕቶ ኣብዘን ኣርባዕተ ክራይቴርያ ተመርኩስካ ኣቕሪብካ ዘለኻ እንታይ እንታይ ኣማሊኡ፣ ኣብ ዝሓለፈ 60 ዓመት ድዩ 70 ዓመት እንታይ ህዝቢ ኤርትራ ዝሓለፎ መድረኻት እዩ ክትዝርዝር ጸኒሕካ። እሱ ግሉጽ ርዱእ ይመስለኒ። ሕጂ ናተይ ኣረዳእዳ ብዛዕባ ህንጸት ሃገር ወይ ኔሽን ቢልዲንግ ዝብል ኣምር ናይ እንግሊዝ እንታይ እዩ? እቲ ድሕሪ ናጽነት፣ ድሕሪ ምርግጋጽ መሬታዊ ናጽነት ኤርትራ ክመጽእ ዝግብኦ ዝነበረ ሃገራዊ ንቕሓት ወይ ከዓ a sense of national community፣ ህዝቢ ኤርትራስ ከም ሃገር፣ ከም ሃገራዊ መንነት ክምዕብል ዝግብኦ ዝነበረ ሓደ ዓቢ ረቋሒ ነይሩ። እሱ ከዓኒ በኺሉ ተሪፉ ኣሎ። እዚ ምንታይ እዩ? ድሕሪ 91፣ ድሕሪ እቲ ምርግጋጽ እቲ ናጽነት ዝበሃል እቲ ክመጽእ ዝግብኦ ዝነበረ እቲ ሃገራዊ ስኒት ዝበልካዮ እዩ። ሕጂ ኣብኡ እንታይ እታ ክሓተት ደልየ ዘለኹ፣ ህዝቢ ኤርትራ ብተመክሮኡ፣ እቲ መግዛእታዊ ተመክሮ ሓደ ገብሮ፣ ሓድነት ኣለዎ። ኣብ ኣርባዓታት ተመክሮ እቲ ፖለቲካዊ ባህሊ ሃኒጽዎ ጸኒሑ፣ ተኾሊፉ፣ ድሕሪ 91 ከኣ ደው ኢሉ፣ በኺሩ ማለት እዩ። ሕጂ በቲ ሓደ ወገን ህዝቢ ኤርትራ ምስ ብዙሕነቱ ሓድነት ኣለዎ። ምክንያቱ እቲ ሰንስ ኦፍ ናሽናል ኮሚኒቲ ዝበሃል ጸኒሕዎ ነይሩ። በቲ ሓደ ወገን ከዓ ተመክሮ ናይቲ ግዜ ብረታዊ ቃልሲ ዝነበረ ግርጭታት፣ እቲ ናይ ውግእ ሓድሕድ በሎ፣ ካልእ ፖለቲካዊ ጸገማት ኣሎ። ሕጂ ኣብዚ ሰዓት እዚ፣ ኣብ ሰዓት እዚ ዘሎ ዝተፈላለየ ዓይነት ፖለቲካዊ መንነታት ኣሎ፣ ወይ ፖለቲካል ኣይደንቲቲዝ ኣሎ። ሕጂ እዚ እንታይ ትብል ኣብዚ? ንኣብነት እቲ ዘሎ ፖለቲካዊ መንነታት ወይ ኣይደንቲቲዝ፣ ሓንቲ ኣይደንቲቲ ኮነትን ዘለና፣ ኣንዲ ኣይደንቲቲዝ ኣለና፣ እቲ ብጀካ እቲ ሃገራዊ መንነትና። ሕጂ ኣብዚ እንታይ ክትብል ትደሊ? ምክንያቱ እቲ ኮንክሪት ዝኾነ እቲ ሕጂ ዘሎ ግዜያዊ ወይ እዋናዊ ዘሎ ሕቶታት እንታይ እዩ? ከመይ ጌርና ኢና ከም ህዝቢ ሓደ ፖለቲካዊ መንነት ሃልዩና ንቕድሚት ክንከይድ ንኽእል? እዚ እቲ ኣርባዕተ ረቋሒታት ኣብ ቦትኡ ከሎ፣ እዚ ሲ ብኸመይ ጌርካ ምገለጽካዮ? ወብል ኣነ እዚኣ ኣንዊሐልካ መስለኒ፣ ተተረዲእኻኒ። ታንክ ዩ። ታንክ ዩ ኣዳም፣ ታንክ ዩ ቀኒየለይ። ከምቲ ኣነ ዝበልኮ ደጊመ ሕጂ ክብሎ ዝደሊ እንታይ እዩ፣ ዕላማ ናይዚ መድረኽ ምኽፋት እዚ ዝሰፍሐ ህዝቢ ኣብቲ ክትዕ ክካፈል፣ ብኡ ከዓ ናይ ሓባር ኣረኣእያ ክንውንን፣ ብደረጃ እቲ ንውንኖ ኣረኣእያ ከዓ ሓዳስ ሃገር፣ ሓዳስ ኤርትራ ንምህናጽ ድልዋት ንኽንከውን እቲ ኣገዳስነት ዘለዎ። ብዛዕባ ህዝቢ ኤርትራ ካብቲ መጀመርታ እዋን ቆራሪጾም ብሓንሳእ ምስ ኣምጽእዎ፣ ካብቲ እዋን እቲ ጭቆና፣ መግዛእቲ፣ ኩሉ እዚ ባዕሉ መግለጺ ናይ ሃገራዊ ንቕሓት ዘባልሕን ዘፍርን ስለ ዝኾነ፣ ብእዋኑ ብዛዕባ ሃገራውነት፣ ብዛዕባ ሓድነት፣ ብዛዕባ ናይ ምጽውዋር ንሕድሕዱ፣ ኣንጻር እቲ ዝነበረ መግዛእቲ ዝለዓለ ደረጃታት ብልሕታት ናቱ ዝበጽሐን ንቕሓቱ ላዕሊ ነይሩ ክንብል ንኽእል ኢና። ንሱ ስለ ዝኾነ እዩ፣ ጥልያን ውጽእ ምስ በሉ በርባዕታት ብቐጥታ ፖለቲካዊ ውድባት ተራእየን ማለት እዩ። ወላ እቲ ዝነበረ ሃዋሁ ዝጸልዎ እንተኾነ፣ ብደረጃ ኣብቲ እዋን ዝነበረ ታሪኻዊ ወድዓነት ናይ ህዝብና ትሕተ ቅርጻ፣ እቲ ዝነበረ ቁጠባውን ማሕበራዊ ትሕተ ቅርጻ ናይ ህዝብና ኣብ ግምት እንዳእተና፣ ምስቲ ካልኦት ሃገራት ክነወዳድሮ ከለና ናይ ብሓቂ ዝማዕበለ ረኣያን ዝማዕበለ ንቕሓትን ርእይቶ ዓለም ነይርዎ ክንብል ንኽእል እዚ ህዝቢ እዚ። ገና እውን እዚ ህዝቢ እዚ፣ እቲ ንቕሓቱ ድሕሪ ቃልሲ ዝያዳ ደንፊዑን ዝያዳ ዓብዩን ዝያዳ በሲሉን ደኣ እምበር ንድሕሪት ኣይተመለሰን። እቲ ጸገም እንታይ እዩ? ድሕሪ 91 ሃገሩ ሓራ ምስ ኣውፀአ፣ እቲ ህዝቢ ብዘይ ሃገር እዩ ተሪፉ ነይሩ። ሃገር ካልእ መግዛእቲ ወሲድዎ፣ ሃገሩ ነፃ ኣውፂኡ፣ ሓድነቱ ኣረጋጊፁ እዩ ከዓ ሃገሩ ሓደ ዘውፀአ። ሓድነት ብዘይነብሮ፣ ጸላኢ ኩሉ ሻዕ ክፈላሊ ስለ ዝደሊ፣ ፈላልዩ ከማን ነቲ ሃገር ኩሉ ምወረሶ ነይሩ። ግና እቲ ህዝቢ ኣይኮነን፣ ንሕና ሓደ ህዝቢ ኢና፣ ኤርትራውያን ኢና፣ ሃገርና ኣሕሊፍና ኣይንህብን ኢና፣ ክንቃለስ ኢና ኢሉ ከቢድ ዋጋ ከፊሉ ንሃገሩ ነፃ ኣውፂኡ። እዚ ዓቢ ታሪኽ እዩ። ስለዚ እዚ ህዝቢ እዚ ብፍጹም ንሕና ቅድሚ እቲ ፖለቲካዊ ሓይልታት ሰጒሙ ዝሓለፈ ህዝቢ እዩ ክንብሎ ንኽእል እምበር፣ ድሕሪ እዘን ፖለቲካዊ ውድባት ወይ እቲ ስርዓት ወይ ፓርትታት ጠጠው ነብሎ ህዝቢ ኣይኮነን። ግና ዕድል ናይ ምርካብ ሕቶ ኣሎ። ዕድል ረኺቡ ዶ ኣይረኸበን? ድሕሪ 91፣ ድሕሪ 91 ዕድል ኣይረኸበን። እታ ሓንቲ ረቋሒ ናይ ሃገር ትበሃል ደሞክራሲያዊ ህዝባዊ ሕጋዊ ስርዓት ንምምስራት ህዝቢ ኩሉ ክካፈል ነይሩ። እቲ ዓወት ዘምፅአ ህዝቢ ኩሉ እውን ኣብዚ ዕማም እዚ ክዋፈር ነይሩ። ክዋፈር እንተኾይኑ በብናቱ ማሕበራውን ፖለቲካውን ባህላዊ መስኖታት ኢኻ ኣፕሮች ትገብሮ። ስለዚ እቲ ስርዓት ንህዝቢ ኣብ ጎድኒ ገዲፉ ባዕሉ ሓደ ጸቓጢ፣ ሓደ ምልካዊ ዝኾነ ስርዓት ገይሩ ኢዱ ከማን ኣይሃበን። እቲ ህዝቢ ይቃለስ ኣሎ። ስለዚ እቲ ህዝቢ ይቃለስ ኣሎ። ኣበይ እቲ ናቱ ድኽመት? ኣብዚ ናይ ስርዓት ኣውዲቕካ ዴሞክራሲያዊ ስርዓት ኣብ ናይ ምትካል ቃልሱ ኣበይ እቲ ድኽመት ተበልና፣ ኣብቲ ፖለቲካዊ ውድባት እዩ ነይሩ እቲ ድኽመቱ። እቲ ትብሎ ዘለኻ ዘን ፖለቲካዊ ኣረኣእያ፣ ዝተፈላለየ ኣረኣእያ ኣሎ ገለ ኢላኽሪ። ጠብዓን፣ እቲ ፖለቲካዊ ኣረኣእያ ናይ ዘን ኣብ መስርሕ ዘለዋ ፖለቲካዊ ውድባት ኣዕሚቕና ክንርኢ እንተኾይንና፣ ብዙሕ ሕጓፋት ኣለዎ፣ ብዙሕ ድኽመታት ኣለዎ፣ ብዙሕ ንድየት፣ ፖለቲካዊ ንድየት ከማን የንጸባርቕ እዩ። ስለዚ፣ ንምንታይ ንሕና እተን ውድባት ክባዝሓ ወይ ክፋረያ ጸገም ኣይኮነን። እዚ ናይ ጥዕና ምልክት እዩ። ላኪን እቲ ምብዛሕ ባዕሉ ፖለቲካዊ መግለጺ ሒዙ ክመጽእ ኣለዎ። እንተ ደኣ ንሕና ብዛዕባ ናይ ሊበራል ደሞክራሲያዊ ብዙሕነት ንዛረብ ኮይንና፣ እተን ውድባት ኮንሰርቫቲቭ፣ ሊበራል ወይ ሶሻል ደሞክራቲክ ካብኡ ወጻኢ ክኾና ኣይክእላን እየን። ክሳብ ሕጂ ናይ ሰለስተ ፖለቲካዊ ፕሮግራም ዘንጸባርቕ ፖለቲካዊ ውድባት የለዋን ኣብ መስርሕ። ግንባራት ኣለዋ፣ ዋላ ፓርትታት የለዋን። ስለዚ፣ ነዚ ንጹር ኣይኮነን። ነዚ ዝጸውር ማሕበራዊ ሓይሊ ከ ኣሎ ዶ? ህዝቢ ከ ኣሎ ዶ? ትሕተ ቅርጻ ይጸሮ ድዩ ነዚ ሊበራላዊ ደሞክራሲ? ኣይጸሮን እዩ። ስለዚ ኣብ ሓደ ሂስቶሪክ ኮምፕሮማይዝ ክንኣቱ ኣለና ምእንቲ ሓደ ኩልና ዝሰማዓና ብሕድገታት ኣብ ሓደ ከምጽኣና ዝኽእል ብዘሎና ማሕበራውን ፖለቲካውን ባህላዊ ፍልልያትና ከም ጸጋ ወሲድና ናይ ሓባር ኤርትራ ብውረድ ደይብ ብሕድገታት ከመይ ጌርና ንበጽሕ ንዝብል ፖለቲካዊ ማሕበራት ንጹር ዝኾነ ፖለቲካዊ ኣረኣእያ ስለ ዘይሓዛ ኣብዚ ነንሕድሕደን ዕንቅፋ። እዚ ዕንቅፋት እዚ ግዜ በልዓልና፣ 25 ዓመት ከይዱ፣ ህዝብና ተሳቕዩ፣ መንእሰይ ጠፊኡ፣ ሃገር ሙምኪን የንቆልቁል ኣሎ ናብ ፍሽል ሃገር ገጹ። ስለዚ፣ እቲ መንነት፣ ናሽናል ኮሚኒቲ ናይ ህዝብና ገለ ዘጠራጥር ኣይኮነን። ንሕና ኣበይ ኢና ክንስተኻኸል ዘለና? ኣብ ፖለቲካዊ ንቕሓት ሓደ። ካልኣይ፣ ሲቪክ ሙቭመንት። ሲቪክ ሙቭመንት ኩሉ ግዜ እዚ መስትያት እዩ። ንፖለቲካዊ ውድባት፣ እቲ ጽቡቕ ገጸንን እቲ ክፉእ ገጸንን የርእየን። ንህዝብና እቲ ቁኑዕን እቲ ጌጋን የርእዮ። እዝን እዝን ግበር ክብሎ ይኽእል እዩ። እዚ ሲቪክ ማሕበራት፣ በርገሳዊ ማሕበራት፣ ጸግዕነት ዘይብሉ ጻዕዳን ጸሊምን መርገጽ ዝወስድ። ጻዕዳ ነቲ ቁኑዕ ቁኑዕ እዩ ዝብል፣ ነቲ ጌጋ ከኣ ጌጋ እዩ ዝብል፣ ነቐፌታዊ ደገፍ ዝህብ ሲቪክ ሙቭመንት ነጻ ካብ ፖለቲካዊ ውድባት ዝኾነ ከኣ ኩሎ። እዚ እውን ብነፍሱ ድኹም ስለ ዝኾነ፣ እዚ ኩሉ ድኽመታት ሓዋዊሱ ንዓና ክሳብ ሕጂ ድሕሪ ምውዳቕ ስርዓት እንታይ ዓይነት መንግስቲ ኢና ንምስርት ክሳብ ሕጂ ውዱእ ስእሊ የብልናን። እሱ ስለ ዝኾነ እቲ ወይ ከዓ ውዱእ ፖለቲካዊ መልእኽቲ ስለ ዘይነመሓላልፍ ከም ተቃውሞ ህዝቢ ኣብ ከባቢና ዓሲሉ ወይ ተሰሪዑ ደገፉ ሂቡ ነዚ መደብ እዚ ንኽዕውት ክሳብ ሕጂ ኩሉ ኣብቲ መስርሕ ኣይተዋፈረን። እዚ ስለ ዝኾነ እቲ ንሕና ጸገም ዘለና እቲ ፖለቲካዊ ውድባት ከም ዝበልናዮ ገና ከሰጋግርኦ ኣለወን ነቲ ፖለቲካዊ ኣረኣእያ ናተን። ሲቪክ እውን ናቱ ተራ ከመሓይሾ ኣለዎ፣ ክሕድሶ ኣለዎ። ብኡ ደረጃ ኣብ መንጎና ሓደ ማለት ስልጡን ዝኾነ ዘተ፣ ሰፊሕ ዘተ ኣካይድና፣ ብደረጃ ማሕበራዊ ኪዳን ድዩ፣ ሃገራዊ ቻርተር ድዩ፣ ወይ መትከላት ናይ ቅዋም፣ ውዱእ ዝኾነ ስእሊ ብዛዕባ መጻኢ ኤርትራ ሒዝና፣ ኩሉ ሓይልና ከኣ ነዚ ንምዕዋት ክነሰልፎን ክንሰርዖን ኣብ ንኽእለሉ እዋን ንስርዓት እዚ ክንቅይሮ ንኽእል ኢና። እንተዘይኮነ ጥራይ ስርዓት ይውደቕ ይኺድ፣ ድሕሪኡ ግና ንርኢ ዝበሃል ፖለቲካዊ ኣዘራርባ ዘንባዕ እዩ፣ ፍጥረት ኣለዎ፣ ኣይሰርሕን እዩ። እዚ እዩ ከኣ እቲ ንሕና ሕጂ ከም ዕማም ንቕሓት ናይቲ ትብሎ ነበርካ፣ እቲ ንቕሓት ናይቲ ህዝቢ ዘይኮነስ ንቕሓት ፖለቲካዊ ስርዓት፣ ማሕበራት ወይ ፖለቲካዊ ሰልፍታት ወይ ውድባት፣ እተን ተሪሕ ኣብ ሕብረተሰብ ክጻወታ ዘለወን ኣካላት ማለት እዩ። ሎሚ ብዙሓት ውድባት ክትርኢ ከለኻ፣ ውሑዳት ኣባላት ሒዝካ፣ ብዛዕባ ውክልና ናይ ህዝቢ ትዛረብ ኣይኮነን። ብዛዕባ ኣባላተይ ይዛረብ ኣለኹ ክትብል ኣለካ እምበር፣ ብዛዕባ ህዝቢ ወኪለ ይዛረብ ኣለኹ ክትብል ከለኻ ጸገም እዩ ማለት እዩ። ህዝቢ ከኣ ሃዋሁ ንፈጥረሉ፣ ደሞክራሲያዊ ሃዋሁ ንፈጥረሉ፣ ድሕሪኡ፣ በብናቱ መስኖ ኣብቲ መስርሕ ክኣቱ ዕድል ንህቦ። ሽዑ እቲ ህዝቢ ክምህረና እዩ እንታይ ዓይነት ኤርትራ ክንገብር ከም ንኽእል። ንሱ እዩ ከኣ ዓወት ከምጽእ ዝኽእል። ህዝቢ ዓወት ከምጽእ ዝኽእል። ብምሉእ ክሳብ ሕጂ ክነሰልፎ ኣይከኣልናን ኣለና። ናይ ዓወት ረቋሒ ህዝቢ ኣብ ጎድኒ ናይ ለውጢ ፕሮግራም ጠጠው ኢሉ ተተሰሊፉ ዓወትና ግድነት እዩ። ተስፋ እገብር፣ ኣዳል ነቲ ሕቶኻ መሊሸ ክኸውን። ካልእ ሕቶታት፣ ምናልባት ብሕቶታት ጌርና ነቲ ዘይበርሀ ነገራት፣ ግዜ ሓጺር ስለ ዝነበረ ቁርጽ ቁርጽ ስለ ዘበልኩ ኣብቲ ናይ ቅድም፣ ሕጂ ከም ዕድል ወሲደ ቁሩብ ጠጠው በል የብለይን፣ ካብ ተስፋ ኣለም እሞ፣ ሕቶታት ክተብዝሑ ብሕቶታት ብክትዕ ጌርና ክነስሎ ኣድላዩ እሞ እዞም ኣብዚ መጺኹም ዘለኹም፣ ኣጆኹም ተኻፈሉ፣ ርእይቶኹም ሃቡ። ሕማቕ ርእይቶ የለን። ኩሉ ሻዕ ርእይቶ ሃናጺ እዩ እሞ፣ ተራኹም ተጻወቱ። የቐንየለይ። I don't know፣ እንታይ ኮይናትኒ ጸኒሓ። ወዲእካ ኢኻ ዓብዱ ኣብ መልስኻ፣ ይቕሬታ፣ ዘይወዳእካያ እንድሕር ኮንካ ክትምለስ ትኽእል ኢኻ። ንእግረ መገደይ ግን፣ ኦኬ፣ thank you። ካልእ ሕቶ እንድሕር ኣሎ፣ 25 ደቂቃ ኣለና። ካልእ ክሓትት ዝደሊ እንድሕር ኣሎ፣ እቲ ዲስካሽን ወይ እቲ ምይይጥ ሲ ንቐጽሎ ማለት እዩ። ዕድል ኣሎ ማለት እዩ። ኡስታዝ ዓብዱ እውን ገና ምስ ሓይሊ ኣሎ ማለት እዩ። So፣ የቐንየልና ዓብዱ። ማይክ ነቶም ክትሓቱ ትደልዩ ገድፈልኩም እየ። መን ኢኻ ዘለኻ ኔክስት? ኦኬ። ዳዕሮ ማይክ ንዓኻ። ዳዕሮ ኣሸጊራትካ ኣላ መስለኒ። ወይ ዕሪኻያ ተመለስ። ካልኦት እንድሕር ኣለኹም፣ ንሱ ክሳብ ዝምለስ ነቲ ዕድል ክንጥቀመሉ። ወይ እስከ ፍትነካ እስከ። ኦኬ፣ እስከ ማይክ ሓዛ በል። እስከ ማይክ ሓዛ በል። ናተይ ይስምዓኩም ኣሎ? እስከ ሓደ ሓደ። ኦኬ። ካልኦት እሞ እንድሕር ኣለኹም፣ ንሱ ፊክስ ክሳብ ዝገብራ፣ እቲ ዕድል ንኻልኦት ክንህብ። ክሳብ ሓደ ሕቶ ዘዳሉ፣ እቲ ዲስካሽን እቲ ዝነበረ ሪካፕ ምንቲ ክንገብሮ እንዳኸድና፣ ኦኬ፣ እያሱ ደሓን መጺኻ ኣለኻ እሞ፣ go on። ኦኬ፣ ጸገም ኣጋጢሙ ኣሎ ማለት እዩ። እስከ ካልኦት እንድሕር ኣለኹም፣ እቲ እንድሕር ይስምዓኩም ኣሎ ኮይኑሲ፣ እንታይ እቲ ጸገም ኣይፈለጥናዮን ዘለና እሞ፣ ኤኒወይ፣ ክሳብ ፊክስ ትኸውን፣ ዓብዱ ኣብቲ መጀመርታ ዝረኣዮ ዝተፈላለየ ረቋሒታት ከም ሓደ ሃገር፣ ሓደ ብሓፈሽኡ እቲ ናይ ቋንቋ ጸገም ኣሎ። እቲ ትግርኛ ዋላ ብናይ እንግሊሽ እውን ነቲ ቃላት ክትደጋግሞ ከለኻ ምናልባት እሱ ይሓይሽ ይኸውን። ከምዚ ዓይነት ክትዓትን ከምዚ ዓይነት ድበይትን ስለ ዘይተገብረ፣ ሓደ ከም መርኣያ ናይቲ ድበይት ዘይምህላው እዩ ዘርእየካ። እቲ ናይ ቋንቋ ጸገም ኣብ ትግርኛ ድዩ፣ ኣብ ዓረብ ሓይሽ እንድሕር ኮይኑ ምናልባት ዓብዱ ክስታይ ክገብረና ክእል ማለት እዩ። ናይ ቋንቋ ምትሕንፋጽ ኣሎ ብዛዕባ እቲ ዝተፈላለየ ኮንሰፕትስ ወይ ሓሳባት፣ መንግስቲ፣ ሃገር፣ ስቴት፣ ኔሽን፣ ካንትሪ፣ ኔሽን ስቴት ዝብሉ ኮንሰፕትስ ማለት እዩ። ግን ኣብቲ መጀመርታ ዘርኣየና እንድሕር ኣልዩ፣ እቲ ፎርሜሽን ናይቲ ሃገር፣ ኔሽን ፎርሜሽን፣ ከመይ ገይሩ እቲ ሃገር ከም ዝመጸ፣ እቲ ሃገር ሲ ካብ መጀመርታ ምጽንሑ፣ እቲ ሰብ ንሃገር ድሌት ከም ዝነበሮ፣ ንሃገር ምቅላሱ፣ እቲ ሃገር ሶቨረንቲ ምርካቡ፣ ሶቨሬንቲ ምስ ረኸቡ ህዝቢ ኣለዎ፣ መሬት ኣለዎ፣ ሶቨሬንቲ ኣለዎ ማለት እዩ። እቲ ዝተርፍ እቲ ናይ ሓደ መንግስቲ ወይ ድማ ህዝባዊ መንግስቲ ማለት እዩ። እቲ ህዝባዊ እቲ ዝነበረ ተስፋ እቲ ቀንዲ ዳሕራይ ኣብዚ ብፍላይ ኣብዚ ናይ ሕቶታት ግዜ ዘብርሆ ነገር እንድሕር ኣሎ እቲ ቢልዲንግ ማለት እዩ። እቲ ኔሽን ቢልዲንግ ከመይ ጌርካ በቲ ናይ ስቴት ፓወር ወይ ናይ መንግስቲ ዶ ክብሎ ምናልባት ትግርኛ ከምዚ ዝበልና ይሓፅረካ ስለ ዝኾነ ናይ ትኽክል ብጣዕሚ ክታይ ይገብረካ ግን ናይ ስቴት ፓወር ወይ ናይ መንግስቲ ፓወር ተጠቂምካሲ ነቲ ናሽናል ኣይደንቲቲ ከመይ ጌርካ ኮንስትራክት እንድሕር ኮይኑ መፂኡ ፅልዋ ወይ ድማ ኦልረዲ ኣድቫንቴጅ ናይቲ ክግበር ዝነበረ ቃልሲ እንድሕር ኣለካ ከም ሃገር 91 ምስ ኮንካ ግን ከመይ ጌርካ ነዚ ኮንስትራክት ትገብሮ፣ ከመይ ጌርካ ሪስትራክቸር እውን ትገብሮ፣ ዝተፈላለየ ዳይቨርሲቲ ብዙሕ ዘይራኸብ ዝነበረ ነቲ ናሽናል ኣይደንቲቲ በየን እዩ ኣብ ምንታይ እዩ ዝምርኮስ? ኣብ ሩል ኦፍ ሎጊ ወይ ድማ ቅዋም ድዩ ዝምርኮስ? ከመይ ጌርካ ኸ ነቲ ናሽናል ኣይደንቲቲ ክትፈጥሮ ትኽእል እሞ ከም ረፈረንስ ከገልግለካ ዝኽእል ሪፕሬዘንቴሽን ድዩ? ብዛረባ እዋን እንድሕር ሪኢኹሞ ናይ ፍላግ ናይ ባንዴራ ብዙሕ ክትዓት ግበር እዩ። ሪፕሬዘንቴሽን ድዩ? ከመይ ጌርካ ኣብ ካሪክለም እቲ ህዝቢ ሪፕሬዘንት ትገብሮ? ከመይ ጌርካ ናይ ቋንቋ ሕቶ ድዩ እንታይ ትገብር? ብናይ ፕሮሰስ ከመይ ጌርካ ነቲ ሃገራዊ ኣይደንቲቲ እናሃነፅካዮ ትኸይድ? መስርሕ ስለ ዝኾነ ውድእ ኣይኮነን። ዋላ ኣብዚ ዘለናዮ ንነብረሉ ዓዲ ስቲል ክትዕ ኣለዋ። ኣብ ዩኬ ንኣብነት ዓብዲ እውን ኣብ ዩኬ ዘለዋ ናብ ዩኬ ኣሎ። እቲ ኣይደንቲቲ ብሪቲሽ፣ እንግሊሽ፣ ዌልሽ፣ ስኮቲሽ፣ ኖርዘርን ኣየርላንድ it's a process ማለት እዩ። ከመይ ጌርካ ኢኻ ኣየናይ what is the art of statecraft ዘይኮነት what is the art of nation building ወይ ድማ ከመይ ጌርካ ኢኻ ነቲ ሃገራዊ ኣተሓሳስባ ሃገራዊ መንነት ትፈጥሮ ዝብል ኦልረዲ ኣብቲ ናይ ሕቶታት እንዳብርሆ መፅዩ። ምናልባት ከብርሃ ዘለኹ ኣነ እታ ኣብ መጀመርታ ዝበላ ማለት እዩ እቲ ኔሽን ፎርሜሽን ኦልረዲ ተኻይዱ እዩ። እቲ ሃገር ፎርምድ ኮይኑ እዩ። ሓደ ነገር ግን ጎድሎ ምዃኑ ስኻ ክሪቲካል ምዃኑ ርኢና ነቲ ሃገራዊ መንነት ከዓ በየናይ ዕኑድ ጌርካ ኢኻ ክትተኽሎ ትኽእል ዝብል ከዓ ሓደ እታ ሕቶ እውን ዝመፀት ምስ ኣተኣሳሰር ነይራ። ስለዚ በዚአን ጌርና እቲ ሕቶታትና ንቐፅሎ እሞ ዳዕሮ መፂኻ ኣለኻ መስለኒ። ማይክ ንዓኻ። ሄሎ፣ ይስማዕ ዶ ኣለኹ? ሕጂ ኣነ ይስማዕ ዶ ኣለኹ? ሓደ ሓደ። ኦኬ፣ ግሬት፣ ፅቡቕ። ኣዳነ፣ እታ ፕሌይባክ እታ እንታይ እያ ትበሃል? እታ ፕሌይባክ እንታ ሽሙኻ ቀይራ ናብ ንሳ ኣይ ቲንክ እታ ፀገም መስለኒ ንዓይ ከምኣ ኮይናትኒ ፀኒሓ። እታ ፕሌይባክ ሲ ናብታ ሓንቲ ቀይራ ናብ ማይክ ግበራ። ኦኬ፣ ኣነ ምስታ ሃገራዊ ህንፀት ሃገር ሲ ሓንቲ ዓባይ ነገር ሕቶ ክትብላ ዋላ ድሓን ርእይቶ ክልቲኡ መሽሙ ዓብዱ እውን ጠቒስካያ ኣለኻ ማለት እዩ። ኣነሲ እቲ ቤዚክ ማለት እዩ ሓደ ካብቲ ዝበልካዮ ሲ እቲ ፖለቲካውን ወይ እቲ ሲቪካዊ ምንቅስቃሳት ናይቲ ኤርትራ ከምቲ ዝግብኦ ሓየለን። ስለዚ ነቲ ህዝቢ ሓደ ክሊር ዝኾነ እንታይ ዝበሃል ቻርተር፣ ሃገራዊ ቻርተር ክህቦ ኣይከኣለን። ስለዚ ሰብ ክዓስል ኣይከኣለን ትብል ንሱ ኣብ ቦትኡ ኮይኑ ማለት እዩ። ኣነ እንታይ ተወሳኺ እንታይ ምበልኩ፣ ንህዝቢ ወይ ንሃገር ሃገር ዝገብሮስ ህዝቢ እዩ። ሕጂ ሓደ ካብቲ ሚሲንግ ኤለመንት ኣብ ናይ ኤርትራ ኩነታት ኮይኑ ዝስምዓኒ እንታይ እዩ? ንቑሕ መሰሉ ዝፈልጥ ሃገር እንታይ እያ? ህዝቢ እንታይ እዩ? ዲሞክራሲያዊ ስርዓት እንታይ እዩ? እዚ ኩሉ ንብሎ ዘለና እቲ ቤዚክ ማለት እዩ ንሓደ ህዝቢ ከም ህዝቢ ብክብረት ኣብ ሃገሩ ንክነብር ንመንግስቲ ክሓቶ ሃገር ካብ መንግስቲ ፈላልዩ ዝፈልጥ ህዝቢ እሞ ኸዓ ንመሰሉ ደው ዝብል ህዝቢ ስለ ዘይተሃንፀ ኣብታ ህንፀት ሃገር ኢና ንዛረብ ዘለና እዩ። መንግስቲ ኣይ ቲንክ እቲ ሕጂ ዘሎ ስርዓት እንድሕር ከምኡ ገይሩ ኣብ ስልጣን ክጸንሕ ኣይክእልን እዩ። ከምኡ ዓይነት ህዝቢ ክሃንጽ ኣይደልን እዩ ብመደብ ማለት እዩ። ስለዚ ንሕና እውን እቶም ንለውጢ ንደሊ፣ ሕጂ ንለውጢ ንኸነምጽእ፣ ድሕሪ ለውጢ እውን ሓደ ዘላቒ ሰላም ዘውሕስ ህዝቢ ከመይ ጌርና ንሃንጽ? ኣብዚኣ እታ ኮር ኣነ ኮይና ትስምዓኒ ማለት እዩ። ስለዚ ኩሉ ናህና ሓይሊ፣ ናህና ኤነርጂ ማለት እዩ፣ ነዚ ህዝቢ እዚ ከመይ ጌርና ከምዚ ዓይነት ህዝቢ ንሃንጽ፣ ሓይልና ብምሉኡ እንተ ጌርና ጥራሕ ኢና ውሕስቲ ንህዝባ እተኽብር ብሰላም እትነብር ሃገር ክንተክል ማለት እዩ፣ ብድሕሪ ሕጂ ማለት እዩ። ስለዚ እዚኣ ሲ ዓባይ ኮር ኮይና ስማኒ፣ እታ ቀንዲ ኣገዳሲ ሲ ነቲ ሕብረተሰብ ከመይ ጌርና ንሃንጾ፣ ንመሰሉ ዝፈልጥ፣ ንሕጊ ዝፈልጥ፣ ሕጉ ምሽ ኣለካ፣ ሃገርን መንግስትን ፈላልዩ ዝፈልጥ። እዚ ከምኡ ንምግባር ኢና እዚ ንኣብነት እዚ ንፍትኖ ዘለና፣ እዚ ሕጂ ንገብሮ ዘለና ሰሚናራት፣ እቶም ኢንተሌክቹዋልስ ነቲ ህዝቢ ንዓና ክምህሩና ንብል ዘለና ማለት። እዚኣ ሲ ኣገዳሲት ትመስለኒ እሞ፣ I don't know፣ ብኸመይ መረኣኻያ ንስኻ ኸ? ኦኬ፣ thank you። Thank you ዳዕሮ። ብሩህ እቲ ተቕርቦ ዘለኻ ሕቶ። ኣነ እንታይ ክብል ደሊ፣ ቀዳማይ ነገር ኣነ እቲ ናተይ ኣቀራርባ እንታይ ነይሩ፣ እቲ ጸገም ኣበይ ኣሎ? እንታይ እቲ ንዓና ዝገጥመና ዘሎ ጸገም? ንምንታይ ኢና ንሕና ተቓሊስና መሬትና ሓራ ኣውጺኡ ህዝብናሲ ብሓድነቱ ብቃልሱ ንምንታይ እዩ ኣብ መንግስቲ ምህናጽ ፈሺሉ? እዚ 25 ዓመት ኣብ ዕድመ ህዝቢ ነዊሕ እዩ። ክሳራ ከይዱ ማለት እዩ። ጥራይ ንሱ ዘይኮነሲ ንመጻኢ ክሳብ 50 ዓመት ንቕድሚት መንእሰይ ዘይብሉ ሃገር፣ መንእሰይ ጸጋ ናይ ጽባሕ። መንእሰይ ዘይብሉ ሃገር ተስፋ ከማን ውሑድ ክኸውን ይኽእል። ስለዚ ኣነ ማለት ሓደ ፕሪስክሪፕሽን ናይቲ ምፍታሕ ኣይኮንኩን ዘቕርብ ዘለኹ። እንታይ ዝብል፣ እዚ ጸገማት ኣሎ። እዚ ጸገማት እዚ፣ ፖለቲካዊ ሓይልታት ኩነታቱ ከመሓይሽ ኣለዎ፣ ሲቪክ ሓያል ክኸውን ኣለዎ። ንህዝቢ ከኣ ሓደ ደሞክራሲያዊ ሃዋህው ክንፈጥር ኣለና። እታ ቀዳመይቲ እዚኣ፣ ንምንታይ መንግስቲ ስልጣን እዩ። እዚ ስልጣን እዚ ወይ ብህዝቢ ዝወሃቦ ስልጣን ክኸውን ኣለዎ። ብህዝቢ ዝወሃቦ ስልጣን እንተኾይኑ ከኣ ሓደ ሓድሽ መድረኽ ምዕባለ ናይ ህዝቢ፣ ዕብየት ናይ ህዝቢ፣ ልምዓት ናይ ህዝቢ ዘምጽእ መድረኽ ክኸፍት እዩ። ብድሌት ናይ ህዝቢ ስለ ዝመጸ። እንተ ዘይኮነ ከማን ንዑ ኣውሪዱ ካልእ ከምጽእ ይኽእል እዩ መተክኣ ናቱ ህዝቢ። እዚኣ እታ ናይ መሰል ኣብ ኢድ ህዝቢ ዘላ እያ። ሕጂ ግና ሓደ ካልእ ስልጣን ወይ ብገዛእ ርእሱ መጺኡ ነቲ ስልጣን ሒዙ ንህዝቢ ክጭቅኖ ከሎ ነቲ ኩሉ መስርሕ ዓጺዎ ማለት እዩ። ኣብ ኤርትራ ከኣ ንሱ እዩ ተረኺቡ ዘሎ። ነቲ መስርሕ ናይ ምዕባለ፣ ናይ ስልጣነ፣ ናይ ዕብየት፣ ናይ ልምዓት፣ ናይ ምስግጋር፣ ናይ ሓዳስ ኤርትራ ምህናጽ መስርሕ ኩሉ፣ እቲ መስኖ ኩሉ ተዓጽዩ። ኣብ ባህርያዊ ቦታ ናቱ ክንመልሶ። እዚ መስርሕ እዚ ክኽፈት ብቐዳምነት ስልጣን ናትና ወኪል ዝኾነ ስርዓት ክነረክቦ ኣለና። ሕጋውነት ንህቦ ስርዓት ብናትና ድልየት ዝመጸ ክኸውን ኣለዎ። ሽዑ ንሕና ንቆጻጸሮ። እንተ ደኣ ንዓና ዝጥዕመና ገይሩ፣ ንሕና ዝለኣኽናዮ እንተ ደኣ ገይሩ፣ ጽቡቕ። ካብኡ እንተ ደኣ ተኣልዩ ኸኣ ተልግሶ። እዚ ሓደ። ካልኣይ፣ ንሕና እቲ ህዝቢ ኣይነቕሐን፣ ህዝቢ ኣይተምሃረን፣ ህዝቢ ኤርትራ እኳ ብሰንኪ እቲ ንሱ ዝሓለፎ ናይ መግዛእቲ ኩነታት ዕድል ኣይረኸበን። ናይ ትምህርቲ ዕድል ኣይረኸበን። ናይ ልምዓት ዕድል ኣይረኸበን። ካብ መግዛእቲ ናብ መግዛእቲ። እቲ መግዛእቲ እውን ኣብቲ ዳሕረዋይ እዋን ካባኻ ዘይሓይሽ መግዛእቲ ንህዝቢ ኣየድልየንን እዩ፣ ኣነ መሬት እዩ ጥራይ ዘድልየኒ ኢልካ ንህዝቢ ንምጽናት ዝተኻየደ ሽርሕታትን ውዲታትን ብዙሕ እዩ ነይሩ። ግደፍ ክመሃር፣ ግደፍ ጥዕና ክረክብ፣ ልምዓት ክረክብ። ጩራ ናይ ተስፋ ዝመጸ እንታይ መዓስ እዩ? ድሕሪ ህዝቢ ብሓድነቱ ብቃልሱ ሃገሩ ነጻ ምስ ኣውጽአ ተስፋ ተኸፊቱ ማለት እዩ። ኣፍ ደገ ናይ ተስፋ። እዚ ኣፍ ደገ እዚ ሓደ መስርሕ እዩ እምበኣር፣ ለውጢ መስርሕ እዩ ዝመጽእ። ብነዊሕ 100 ዓመት ክኸይድ ይኽእል፣ 200 ዓመት ክኸይድ ይኽእል፣ ግና ሃ ኢልካ ነቲ መስርሕ ሓደ፣ ክልተ፣ ሰለስተ ኢልካ ትኸዶ ማለት እዩ። እቲ ተዓጽዩ ዝነበረ ዕድል ከኣ ንህዝቢ ትህቦ ኣለኻ፣ ናይ ትምህርቲ ዕድል ትህቦ ኣለኻ፣ ናይ ጥዕና ዕድል ትህቦ ኣለኻ፣ ናይ ስራሕ ዕድል ትህቦ ኣለኻ፣ ናይ ንግዲ ዕድል ትህቦ ኣለኻ፣ ናይ ምሕራስ ዕድል ትህቦ ኣለኻ፣ ናይ ባህሉ ምምዕባል ዕድል ትህቦ ኣለኻ። ስለዚ እዚ ህዝቢ እዚ ሓራ ዝኾነ ህዝቢ፣ ነጻ ዝኾነ ህዝቢ ስለ ዝኾነ፣ ድላዩ ነፍሱ ክገልጽ ከም ድላዩ ነፍሱ ስለ ዝገልጽ፣ ኣብ መስርሕ ናይ፣ ኣብቲ ከይዲ ናይ ለውጢ ነዊሕ ስታይ ዓቢ ኣስተዋጽኦ እንዳተጻወተ፣ ነቲ መስርሕ ናይ ምዕባለ ከሕጽሮን ከንውሖን ይኽእል። እዚ ተቓላሳይ ህዝቢ እዚ ኣነ ኣንተበይ ኢለ በቋራጭ ንኤርትራ ኣብ ጎድኒ እተን ምዕቡላት ሃገራት፣ ኣብ ጎድኒ እተን ስልጡናት ሃገራት ኮፍ ከብለን ምኽኣለ ነይሩ። ኣብ ውሽጢ እዚ 25 ዓመት ብምሉእ ዓቕሞም መስርሕ ናይ ለውጢ ተሳቲፉ ዝኸውን። ስለዚ እቲ ንቕሓት፣ ማለት እቲ ንቕሓት ሰፊሕ እንድዩ። ኣብቲ ናይ ልምዓት፣ ናይ ትምህርቲ፣ ቀዳማይ ሕጂ ዶክተር ሳራ ትብሎ ዝነበረት፣ ማለት ስድራ ትብተን፣ ትምህርቲ የለን፣ ጥዕና የለን። እዚታት ኩሉ ነቲ ህዝቢ የሳቕዮ ማለት እዩ፣ የፍልሶ። ብናይ ኢኮኖሚ ክንዛረብ ከለና፣ ያኒ ኣብቲ ኢኮኖሚ ዝሓርስ ይሓርስ፣ ዝነግድ ይነግድ፣ ማርኬት ኢኮኖሚ ድዩ፣ ፕላንድ ኢኮኖሚ ድዩ፣ ብኡ ደረጃ ኣበይ ኢኻ ትበጽሕ፣ እቲ ወፍርታት ኩሉ ናይ ኢንቨስትመንት ካልእ ኩሉ ሕግታትን እዚታትን ከኣ ነቲ ህዝቢ ኣብ ምምዕባልን ኣብ ምስልጣንን ሃገራዊ መንግስቲ ዝገብሮ ዕማም እዩ። ዶክተር ኣስያ እውን እንታይ ትብል ነይራ? ኢማንሲፔሽን ኦፍ ውመን፣ ጀንደር ኢሹ። ንሕና ኣበይና ንሕዘን ደቂ ኣንስትዮ? ፍርቂ ሕብረተሰብ ንሕና የለዋናን፣ ኣብ መስርሕ የለዋን። ስለዚ ነዚ ፍርቂ ሕብረተሰብ እዚ ዘልመሰ ሕብረተሰብ ጸገም እዩ። ንዐን ኣብቲ ዝለዓለ ቦታ ናይ ስልጣን፣ ናይ ውሳኔ ክነሳትፈን፣ ኣፍደገ ክንከፍተለን፣ እቲ ዕድል ክወሃበን፣ ማለት ዘይንጽዕር ተኾይንና፣ ኩልና ከም ሕብረተሰብ ነዚ ሓይሊ እዚ ክነበግሶ ዘይንኽእል ተኾይንና፣ እቲ ሃገር ሕሙም ማለት እዩ። ኩሉ ግዜ ሕሙም ሃገር ከኣ ዓብዪ ለውጢ ከምጽእ ኣይትጽበዮን ኢኻ። ሕጂ እቲ ንሕና ናብ ህዝቢ ማለት እቲ ሓላፍነት ናብኡ ክንድርብዮ የብልና። ኣብ ታሪኽ ህዝብና ልዕሊ ፖለቲካዊ ሓይልታት ተጻዊቱ እዩ። ሓድነቱ ሓልዩ እዩ። ኣይተባልሐን፣ ኣይተጻገመን። ኣብቲ ናይ ጸላኢ ውዲት ፈላሊኻ ግዛእ ገለ ዝብል መደባት ኣትዩ ኣብ ሕማቕ ጸገማት ኣይወረደን። ኣብ ካልእ ዓዲ ክንርኢ ከለና ነንሕድሕዶም እዮም ዝፋለሱ። ክንደይ ደም ይፋሰስ፣ ክንደይ ይስታይ። ህዝብና ግና ሓድነቱ ኣረጋጊጹ። ሃገሩ ምስ ተወረሰ፣ ምስ ካልእ ሃገር ምስ ተሓወሰ፣ ኢዱ ኣይሃበን፣ ተቓሊሱ፣ ከቢድ ዋጋ ከፊሉ። እቲ ዝኸፍአ መስርሕ እምበኣር ሓሊፍዎ እዩ ኣብ ናይ ምህናጽ ሃገር። እታ ሓንቲ ሃገራዊት መንግስቲ፣ ሕጋዊት መንግስቲ ዝበልና እዚኣ፣ እቲ ኢንተሌክቹዋል ወይ ከዓ እቲ ፖለቲካል ኦርጋናይዜሽንስ፣ ፖለቲካል ፓርቲስ ክገብርኦ ዘለወን መደብ እዩ። ሽዑ እተን ፖለቲካዊ ውድባት ነናተን ኣጀንዳ ከቐምጣ ከለዋ ኣብ ቅድሚ ህዝቢ፣ ህዝቢ ካብዚ ዝተፈላለየ ፖለቲካዊ ምርጫታት ድላዩ ይመርጽ። ግና ሓደ እቲ ኸዓ ክትቐርበሉ ኮይንካ ሓደ ምርጫ ካብ ሓደስ እንታይ ክመርጽ እንታይ ክገድፍ እዩ? ህግደፍ ኣላ፣ ህግደፍ ምረጽ፣ እንተዘይመረጽ የለን። ሃቦ እቲ ብዙሕነት። እቲ ብዙሕነት ሽዑ ዕድል ኣሎካ ንስኻ ኣመዛዚንካ ሓሲብካ ክትመርጽ። ሽዑ ኣፍ ደገ ክፈት። ሽዑ ስርዓት ንስኻ ዘምጽኻዮ ስለ ዝኾነ ክትቅይሮ ትኽእል። እንተ ደኣ ንመደባትካ ዘሳልጥ ኮይኑ ኸኣ ክትውስኸሉ ትኽእል። ኣብ መወዳእታ እቲ ትሕተ ክቕየር ኣለዎ። ናይ ህዝብና ንቕሓት ክብ ክብል። እንታይ እዩ ትሕተ ቅርጺ? ቁጠባዊ፣ ማሕበራዊ፣ ባህላዊ ትሕተ ቅርጻ ብናይ ንያታዊ፣ ብናይ ማቴርያል ዓይኒ፣ ብናይ ኢኮኖሚ ዓይኒ፣ ኢኮኖሚ ልዕሊ ኩሉ እቲ ቁጠባ፣ ብቁጠባ ነጻ እንተኾይኑ እቲ ሰብ፣ ብቁጠባ እንተ ደኣ ኣብ ነፍሱ ሓዲሩ፣ ነፍሱ ክገልጽ ይኽእል እዩ። ስለዚ እቲ ክልተ እንታይ ማለት እዩ? ናይ ሶሻል ጃስቲስ፣ ማሕበራዊ ፍትሕን ቁጠባዊ ዕብየትን። እዚ እዩ ኣብ መስርሕ ድሕሪ ክንደይ ዓመት እንድዒ ኣይፈልጥን፣ ብዘየገድስ ሓደ ትራንስፎርም ዝኾነ ህዝቢ፣ ሓድሽ ህዝቢ፣ ከም ናይ ሚድል ክላስ ዝውንኖ ህዝቢ፣ ሽዑ እቲ ሊበራል ዴሞክራሲ ከማን ክብል፣ ኣብ ክንዲ ንስኻ ኣተሓሳስባኻ ብሃይማኖት፣ ብብሄር ወይ ብወገን ዝኸውን፣ ኣተሓሳስባኻ ብቁጠባ፣ ብማሕበራዊ ፍትሒ ይኸውን እሞ፣ ሽዑ ሰላም፣ ዘላቒ ሰላም ዘለዋ ሃገር ክትፍጠር ትኽእል። ይንውሓልኩም ኣለኹ። የቐንየለይ ዳዕሮ። ጽቡቕ እዩ። ካልኦት ከማን ክትሓቱ ተስፋ ንገብር። ክሳብ እቲ ጉዳይ ዝበርህ፣ ናይ ሎምሸት ዕማምና ክፉት እዩ። ኣነ ብወገነይ ሕጂ ይብርሃኒ ኣሎ ዝያዳ ማለት እዩ። ኣጆኹም ወማይክ ንዓኹም። Thank you ኡስታዝ ዓብዱ። ኣገዳሲ ነጥብታት ኦልረዲ ጠቒስካ ኣለኻ ማለት እዩ። So እቲ ዲስካሽን ሲ ኤክስፓንድ እንዳኾነ ከይድ ኣሎ ከም ዝበልካዮ። ኣነ እውን መሊሱ እንዳተኸፍተለይ ይኸይድ ኣሎ። So which is really good. ካልኦት ናይ መወዳእታ ምውዳእ ገጽና ኢና። Few minutes ቁሩብ ደቂቕ ተሪፍና ኣሎ። ሕቶታት እንድሕር ኣሎ ዳዕሮ፣ ማይክ ንዓኻ። ስማዕ ተለኹ እስኪ ሰላማት። ስማዕ ተለኹ ከምታ ዝበለኒ ገይረ ነይረ። ኦኬ፣ ብጣዕሚ ጽቡቕ። የቐንየልና ሓው ዓብዱ፣ ጽቡቕ ኣስተምህሮ ሂብካና ኣለኻ። ሕጂ እተን ኣርባዕተ ረቋሒታት ዝበልካየን፣ ከምኡ እውን እታ ኣገዳሲት ናይ ዲሞክራሲያዊ መስርሕ ወይ መንግስቲ ክህሉ ከም ዘለዎ፣ እቲ ማሕበራዊ ፍትሒ ድማ ክነግስ ከም ዘለዎ፣ እዚ ከላይ ነቲ ስጋብ ሕጂ ኤርትራውነት ንበሎ ብዝሓለፈ ተመክሮ ዝተሃንጸ ዝደልደለን ምዃኑ ጥራሕ ተሪፉ፣ ኣብ ናይ ድልየትን ናይ መጻኢ ዕድል ድማ ናይ ብሓንሳእ ናይ ምሕንጻጽን ዝተመርኮሰ ከም ህዝቢ መጠን ዝጠምረና ብልጫታት ወይ ቫልዩስ ክህልወና፣ ኣብ ዲሞክራሲያዊ ብልጫታት ተመርኮሰ ሕብረተሰብ ንክምስረት እዩ እቲ ኣውራ ኣገዳሲ። ሕጂ ግን ናበይ ክመልሰካ ደልየ ኣለኹ፣ ናብዘን፣ ኣብ መብዛሕተን እዘን ከምዚ ናህና ተመክሮ ብረታዊ ቃልሲ ዝሓለፋ ሃገራት እንድሕር ርኢኻዮ፣ መብዛሕትኡ እዋን እቲ ብረታዊ ቃልሲ ዝመርሐ ወይ ዝተዓወተ ከም መንግስቲ ቆይሙ፣ ሽዑ ንሱ ብዝፈጥሮ ናይ ዝያዳ ኣምባገንነት ዓይነት ምምሕዳራት፣ ብመሰረቱ ነቲ ህዝቢ ጥራሕ ዘይኮነ፣ ነቲ ሓድሽ ወለዶ፣ ኣብቲ ሰውራውን ዘይተሳተፈ ሓድሽ ወለዶ፣ ንዕኡ በቲ ተመክሮኡ ዝሓለፎ ብኡ ዘይሓለፍካ ኢሉ ድማ፣ ነቲ ኣይደንቲቲ ከስርጸሉ እየ ብዝብል መጠን ጥራሕ ብፕሮፓጋንዳ ዘይኮነ፣ ዋላ እውን በዚ ዝረኣናዮ ሓደ ኣካል ናይቲ ሃገራዊ ኣገልግሎት፣ ንሕና ዝሓለፍና የሕለፍዋ ዓይነት ብኡ ጥራሕ ዝምስረት ሃገራውነት ኮይኑ ወይ ዝድልድል ሃገራውነት ወይ ዝመሓላለፍ ሃገራውነት ኮይኑ ይስምዖም። ሕጂ እዚ ነቲ ሓድሽ ወለዶ እንታይ እዩ ዝገብሮ? ነቲ ዝሓለፈ ተመክሮታት ከቋናጽቦ ጥራሕ ዘይኮነ፣ ዋላ እውን እቲ ዋጋታት እውን ክሕስሮ ትርእዮ ኢኻ። ሕጂ ኣባና ጥራሕ ዘይኮነ፣ ከምዚ ሕጂ ንርእዮ ዘለና ብዙሕ ዲስካሽናት ኣብዚ መራኸቢ ብዙሓን ዝግበር ጥራሕ ዘይኮነ፣ ኣብ በዓል ዚምባብዌ ትዕዘብ ኢኻ፣ ኣብ በዓል ደቡብ ኣፍሪቃ ትዕዘብ ኢኻ። እቲ ሓድሽ ወለዶ ነቲ ዝሓለፈ ተመክሮ፣ መስዋእቲ፣ ኩሉ እዚ ኣብ ሕቶ የእትዎ። ሕጂ ነዚ ሓድሽ ወለዶ እንድሕር ሃገራውነት ከተስርጸሉ ተደሊኻ፣ ከምታ ዝበልካያ ሓድሽ ዲፊኒሽን ወይ ሓድሽ ኣገባብ ናይቲ ሃገራውነት ህንጻ ክትምህዝ ኣለካ ማለት እዩ። ሕጂ፣ እታ ዲሞክራሲያዊት ኣካይዳ ቀዳመይቲ ኣብቲ ዝበልካዮ ራእይ ክህልወካ ክኽእል ኣለዎ ከም ህዝቢ። እንድሕር ሓደ ኢማጂንድ ኮሚኒቲ ክትፈጥር እንድሕር ኮንካ ወይ ክህልወካ ወይ ከተደልድሎ እንድሕር ኮንካ፣ እቲ ነፍሲ ወከፍ ቃጽዖታት ናይቲ ህዝቢ ወይ ኣካል ናይቲ ህዝቢ ዝኾነ ናይ ሓባር መጻኢ ከም ዘለዎ ራእይ ወይ እምነት ክህልዎ ክኽእል ኣለዎ። ኣብኡ እንድሕር ዘየለ፣ እንድሕር ዘይተመስረተት ንሳ፣ ከምዚ ኣብ ብዙሕ ቦታታት ንሪኦ፣ ናብቲ ትሕተ ኣገራውነት ዝኾኑ መንነታት እንዳዓዘዙ እዮም ዝኸዱ። ኣብኡ ድማ መወዳእታ የብሉን። ሕጂ ኣብታ ዓንተወይ ዝጠቐስካያ ድማ፣ ብዛዕባ ራእይ ብዘይምህላውና ሲ፣ እዚ ኩሉ ጸገማት የጋጥመና ኣሎ። ናይ ለውጢ ምምጻእ ግዜና እውን ነናውሕ ኣለና ዓይነት እዩ። ሕጂ፣ እቲ ሃገራውነት ምድልዳል ወይ እቲ ኔሽን ቢልዲን ወይ ኤርትራውነት መንነት ድዩ ዝቕድም? ስለ ዝፈኾሰ ድዩ ክንሓብር ዘይከኣልና? ሃገራዊ ራእይ ክንምስርት ዘይከኣልና? ስጋብ ሕጂ ነዚ ስርዓት እውን ነናውሖ ዘለና ህይወቱ፣ ዕምሩ ዋላስ በንጻሩ እዩ። ሃገራውነት ይሃልወና ደኣ እምበር እቲ ህዝቢ ስለ ዘይተቐበሎ እዩ ነቲ ሃገራውነት ከነበግሶ ስለ ዘይከኣልና እዩ። ሕጂ እዚአን ሲ ምስቲ ቀዳመይቲ ኣብቲ ሓድሽ ወለዶ ወይ ምስቲ ሃገር፣ ምስቲ ኣብቲ ብረታዊ ቃልሲ ዘይተሳተፈ ሓድሽ ወለዶ፣ which is the majority ሕጂ ኣብ ህዝብና፣ ዋላ እውን ኣብ ካልኦት ሃገራት እንድሕር ርኢኻ፣ እቲ ኣፍሪቃ ብብረታዊ ቃልሲ ዝኻየዳ፣ እቲ ወለዶ እቲ ዝበዝሐ ኣካል ናይቲ ህዝቢ እዩ። ግን ተሳታፍነቱ ኣብቲ ድሕሪ ነጻነት ዝብል ቁጠባዊ፣ ማሕበራዊ፣ ፖለቲካዊ ትሑት እዩ። ሕጂ ብኡ መጠን ኤክስክሉዥን ስለ ዝስምዖ፣ ኣብቲ ሃገራውነት ናይ ምስታፍ ክስታይ እውን ብዙሕ ኣይክህልዎን እዩ። ሕጂ እንድሕር ለውጢ ክመጽኣና እንድሕር ደልዩ ድማ፣ ከመይ ጌርና ነዚ መንእሰይ፣ ነቲ ሃገራውነቱ ኣብ ቦትኡ ኣትሒዝካ፣ ናብዚ ዘሎ መስርሓት፣ ክስራዕ ይኽእል ወይ ክብገስ ይኽእል። ምኽንያቱ ዓብዱ ዘለካ በቲ ዝሓለፍካዮ ተመክሮ ከም ተጋዳላይ መጠንሲ ልክዕ ከምኡ ዝኣመሰለ ሴንቲመንት ወይ ሃገራውነት ነዚ ሕጂ ወዲ 15፣ 16፣ 17 ዘሎ፣ ደቅና፣ ልክዕ ከምኡ ሃገራውነት ክስምዖም እሞ፣ ኢልካ ክትብል ኣይትኽእልን ኢኻ። እንታይ ዓይነት ሜላታት ብሕልፊ ድማ ኣብዚ ስደት ዘሎሲ፣ ብዙሕ ፍሌክሲቢሊቲ ስለ ዘሎስ ብኸመይ፣ እታ ሃገራዊ ራእይ ክትምስረት ትኽእል፣ ኣብ ርእሲ ከላይ እቲ መንእሰይ፣ ክገዝኣ ክእል ብዝብል ሲ ቁሩብ ኣብኣ ተብርሃካልና፣ መመስገንኩ። የቐንየለይ። ኦኬ፣ የቐንየለይ ዳሮ፣ ጽቡቕ እዩ። እንደ እቲ ቀዳማይ ዝበልካዮ፣ እቲ ሰውራ፣ ብመገዲ ሰውራ ሃገሩ፣ ነጻ ዘውፅአ፣ ተመክሮታት ሲ ኣብ መስርሕ ክንሪኦ ከለና፣ ዲክታተር ይፈጥር ገለ፣ እንደ እቲ ረኣያ ፍጹም ኣይኮነን ንዓይ። ግና እቲ ማሕበራዊ ወድዕነት ካብ ቦታ ናብ ቦታ ስለ ዝፈላለ፣ ምናልባት ኣብ ገሊኡ ዕዉት ክኸውን ይኽእል፣ ኣብ ገሊኡ ኸኣ፣ ከምቲ ትብሎ፣ ዲክታተር ከምጽእ ይኽእል። ሓደ ከም ኣብነት ናባና ዲክታተር ኣምጺኡ ማለት እዩ። ግና ንሱ ኸኣ ምኽንያታት ኣለዎ። ቅድሚ ምስ እዚ ስርዓት እዚ ምምጻእ ዝነበረ ኩነታት ክፈጥሮ ዝኽእል ረቋሕታት ክኸውን ይኽእል ወይ ምኽንያት ክኸውን ይኽእል እዩ። ግና ኣነ እፈልጥ፣ ብሰውራ ሓሊፎም፣ ክሳብ ሕጂ ህዝባዊ መንግስታት ብጽቡቕ ዝስጉሙን ዝምዕብሉን ሃገራት ከማን እፈልጥ። ከም በዓል ቪየትናም፣ ደቡብ ኣፍሪካ ከማን፣ ዳርጋ እቲ ናቶም ኮምፕሊኬት ፍልይ ዝበለ ባህሪ ዝነበሮ ግርጭታት እዩ። ዝኾነ ኮይኑ ግና ሎሚ ሰላም፣ ቅሳነት፣ ምዕባለ ኣብቲ መስርሕ ጽቡቕ ዝካየድ ዘሎ። ኣብ ከምዚ እንታይ እቲ ነዚ ዘዐወቶ? ነዚ ዘዐወቶ እንታይ፣ ነቲኦም ካልኦት ዘፍሸሎም እንታይ ንዑ ክንርኢ ኣለና። ቀዳማይ ነገር ኣብ በዓል ቬትናም ክንርኢ ከለና፣ እቲ ዝቃለስ ዝነበረ ህዝቢ፣ ሕብረተሰብ፣ ድሮ ኣብ ሓደ መድረኽ ናይ ማሕበራዊ ዕብየት በጺሑ ስለ ዝነበረ፣ ኣብቲ ሕብረተሰብ እቲ፣ ፖለቲካ፣ ናይ ፓርትታት ኣሰራርሓ ጀሚሩ ነይሩ፣ ፓርትታት ነይሩ ማለት እዩ። እዚ ፓርትታት እዚ ኣብ ግዜ ናይ ሰውራ ክስለፍ ምስ ደለየ፣ ምንታይ ህዝቢ ስለ ዘንጸባርቕ፣ ህዝቢ ስለ ዝውክል፣ ኩሉ ዳርጋ በብወገኑ ኣብቲ መስርሕ ኣትዩ፣ ኣብቲ ናይ ሰውራ መስርሕ ኣትዩ። ኣብዚ መስርሕ እዚ ሓደ ማእከል ስሕበት ዝኾነ፣ ሰልፊ፣ ንኣብነት ኣብ ቬትናም ነይሩ። እቲ ኮሚኒስት ፓርቲ ዝዓበየ ፓርቲ ኮይኑ፣ ነተን ካልኦት ፓርትታት ሳተላይት ኣብ ከባቢኡ ዘቃልሰንን ማእከል ስሕበት ስለ ዝኾነ፣ ውሕስነት ናይ ሓድነተን ኮይኑ ከም ዝዓበየ ውድብ ማለት እዩ። ንኹለን ኣደላዲሉ ነቲ በዚ ዝውከል ህዝቢ ከኣ ብሓንሳእ ኣዋፊሩ ነቲ ዓወት ከምጽእ ክኢሉ ማለት እዩ። ኣብ በዓል ደቡብ ኣፍሪቃ ክንርኢ ከለና፣ ናይ ዘርኢ ፍልልይ ስርዓት እዩ ነይሩ። እቲ ስርዓት እቲ፣ ነቲ ወዲ ሃገር፣ ኩሉ እቲ ዕድላት ዓጽዩሉ ነይሩ ማለት እዩ። ግና፣ ካሪዝማ ነይሩ ወይ፣ ኣይኮን፣ ኣይኮን ማለት ሓደ ፍሉይ፣ ሃገራዊ መራሒ ከም ኔልሰን ማንዴላ። ማንዴላ፣ ኣይኮን ስለ ዝኾነ ነቲ ህዝቢ ዝተፈላለየ ብዙሕነት ናቱ፣ ናይ ቀቢላ፣ ናይ ገለ፣ ናይ ገለ፣ ናይ ገለ ዘየገድስ፣ ንሱ ጠርናፊ፣ ባእታ ኮይኑ ማለት እዩ። ኮይኑ፣ ሰውራ ተዓዊቱ፣ ኣብ ምስግጋሩ እውን ናይ ብሓቂ፣ ኣብነታዊ ዝኾነ ምስግጋር ሒዙ ከይዱ። ኣብ ናትና እንታይ ኮይኑ? ኣብ ናትና ሰውራ ክጅምር ከሎ ብረታዊ ቃልሲ ማለት እዩ። ብቤታዊ ረኣያ ማለት ሰብጀክቲቭሊ ክንሪኦ ከለና እቲ እዚ ቃልሲ ዘላዓለ ውድብ ተጋድሎ ሓንቲ ኤርትራ፣ ተማሊኡ ነበረን። ካልእ ኣዘራርባ፣ መርሕነት ኣይነበሮን፣ ፖለቲካዊ ፕሮግራም ኣይነበሮን። ስለዚ፣ እንታይ ይኸውን? እቲ ወድዓዊ ምኽንያታት ሰላማዊ ጉዳይ ተወዲኡ እዩ፣ ግና ንሕና ብሓይሊ ሃገርና ክንምጽእ ኣለና ዝብል ወድዓዊ ኩነታት ዝዕብልል ስለ ዝነበረ፣ እዚ ወድዓዊ ኩነታት እዚ ነቲ ቤታዊ ኩነታት ሸፊኑ ህዝቢ ኣብ መስርሕ ናይ ሰውራ ክመጽእ ክኢሉ። ግና ብቤታውነት ክንሪኦ ከለና ምስቲ ቅድሚኡ ዝነበረ ናይ ሓረካ ከነጻጽሮ ከለዎ፣ ሓረካ ፖለቲካዊ ምንቅስቃስ ዘካይድ ዝነበረ፣ ኣብ ከተማታት ኣብ ውሽጢ ዘካይድ ዝነበረ ሓረካ ምስ ጀብሃ ክነወዳድራ ከለና ዝማዕበለት ውድብ ነይራ። ንምንታይ? ቀዳማይ ነገር፣ እቲ ንሳ ትሰርሓሉ ዝነበረት ማእከል፣ ከተማታት፣ ኣብ መንጎ መማህራን፣ ኣብ መንጎ ተማሃሮ፣ ኣብ መንጎ ሰራሕተኛ፣ ኣብ መንጎ ፖሊስ፣ ኣብዚታት ስለ ዝነበረ፣ እቲ ከባቢ ዝማዕበለ ከባቢ ነይሩ ማለት እዩ። ወይ፣ ኡርባን ኢንቫይሮንመንት ነይሩ። ሕጂ እዚ ኢንቫይሮንመንት እዚ ሓደ፣ ካልኣይ፣ ፖለቲካዊ ፕሮግራም ነይርዎ፣ ሳልሳይ ደሞክራሲያዊ መሪሕነት ነይርዎ ማለት እዩ። ብታሪኻዊ ኣዘራርባ ሓደ ሓድሽ ነቲ ዝነበረ እዩ ዝውግዶ፣ ነቲ ናይ ቀደም እዩ ዝውግዶ። ወጊድነት እቲ ዝነገይት እቲ ቅድሚ ዝነበረ። ግና ኣብ ሰውራና ነቲ ዝነበረ ኣይወገዶን። እንታይ ደኣ ንድሕሪት መሊስዎ። 10 ዓመት ከይድና ማለት እዩ፣ ምእንቲ ኣብቲ ናይ ደረጃ ናይ ሓረካ ከም ጀብሃ ክንምለስ። ብ71 ፖለቲካዊ ፕሮግራም ኩሉ ጌርና ግን እቲ ማእከል ከ፣ እቲ ማእከል ካብ ናይ ከተማ ማእከል ናብ ናይ ሓረስታይ ማእከል ጌርና ማለት እዩ። እቲ ሓረስታይ ካብቲ ናይ ከተማ ንቕሕቱ ውሕድ ዝበለ እዩ። እቲ ናቱ ጠለባት ዝተፈላለየ እዩ። ሓረስታይ ክኸውን ይኽእል፣ ጓሳ ክኸውን ይኽእል፣ ቁሩብ ሸቐጠ መቐጥ ዝገብር ክኸውን ይኽእል። እዚ ደረጃ ንቕሓት ናቱ ዝወሓደ እዩ ካብቲ ናይ ከተማ። ስለዚ ንስኻ ካብቲ ናይ ከተማ ኣብ ናይ ሃገረሰብ ፕሮግራም ዘይብልካ፣ መሪሕነት ዘይብልካ፣ ብውድዕነት ደፊእካ ተልዕሎ ሰውራ ምናልባት ናይ 10 ዓመት ዋጋ ክፍልና ክኸውን ይኽእል እዩ። ብድሕሪኡ እውን ግንባር ክንብል ከሎ ህዝባዊ ሓይልታት ማለት ጀንዊን ኣልተርናቲቭ ንጀብሃ ኣይነበረትን። እንተ ኣብ ሰብዓታት፣ ኣብቲ ናይ መወዳእታ ሰብዓታት ጀብሃ ናብ ደሞክራሲያዊ መስርሕ ኣትያ ገጻ ትኣቱ ነይራ። ኣብቲ እዋን እቲ፣ ኣብቲ ደሞክራሲያዊ መስርሕ ብንሕናን ዕላማናን፣ ንሕና ከበሳ፣ which is regional፣ ደቂ ክርስትያን፣ which is religious። እዚ ምኽንያት ጌርካ ካብ ሓደ ደሞክራሲያዊ መስርሕ ዝኸይድ ዘሎ ውድብ ክትወጽእ ከለኻ፣ ንስኻ ኣድሓርሓርን ሴክተርያን ኢኻ። ካልኦት ናይ ዑበል፣ ካልኦት ናይ በዓል ሳበ፣ እዚኦም ኩሎም ብጸቢብ ምኽንያታት ካብ ጀብሃ ኣብቲ እዋን እቲ ክወጹ ከለዉ፣ ማለት ደሞክራሲያዊ መተካእታ ናይ ጀብሃ ክኾኑ ኣይክእሉን ነይሮም ብታሪኽ። ስለዚ እቲ ናትና ኩነታት ንምልኪ ዘምጽኣ ኣነ ዝነግረካ ዘሎ፣ ዝዛረበሉ ዘለኹ። ሕጂ እቲ ኣብቲ እዋን እቲ ዝነበረ ውድብ ኣብቲ መጀመርታ ተጋድሎ ሓርነት ኤርትራ እንታይ ዓይነት ውድብ እዩ? ማሕበራዊ ስምምዕ ማለት ናይ ማሕበራዊ ሓይልታት ምስሌነ፣ ጭቃ፣ ገለመለ ገለ ተኣኻኺቦም እቶም ናይ ኢንዲጂነስ መራሕቲ፣ ሊደርስ፣ ዝገበርዎ ስምምዕ ዝፈጠሮ ውድብ ድዩ? ኣይነበረን። ፖለቲካዊ ውድባት ድሮ ተፈጢረን ነይረን። ፖለቲካዊ ውድባት ዘምጽኦ ስምምዕ ድዩ እቲ ውድብ እቲ? ኣይነበረን። ስለዚ እንታይ ደኣ ነይሩ? ፕሮግራም ኣይነበሮን፣ መሪሕነት ኣይነበሮን። ኣብ መወዳእታ ድሕሪ ቀዳማይ ሃገራዊ ጉባኤ ደሞክራሲያዊ ምስግጋር ጌርና፣ ሓደ ትሕቲ መሬት ዝሰርሕ ኮሚኒስት ፓርቲ መጺኡ ማለት እዩ። እቲ ኮሚኒስት ፓርቲ ዓው ኢሉ ከማን መጺኡ ኣብ መስርሕ ኣነ እየ መሪሕ ውድብ፣ ነቶም ካልኦት ኩልኹም ኣብ ከባቢየይ ትሰለፉ፣ ከምቲ ናይ ቪየትናም ክብል ዘይከኣለ ተሓቢኡ ብውሽጢ ዘካይድ ዝነበረ ጸገማት ኣምጺኡ። ብማዕረ ደረጃ እውን ኣብ ግንባር ከምኡ ነይሩ። ስለዚ እቲ ናይ ህዝቢ ኣብቲ ዕዉትን ዘይዕዉትን ናይ ስታይ 3 ሚኒትስ ሕራይ። እዚ ግና ኣነ እንታይ ክብል ዝደሊ፣ ኣብ ዝኾነ ይኹን ኣብ ምዕባለ ዝርከብ፣ ኣብ ስሉስ ዓለም ዝብልዎ ነይሮም፣ ሕጂ ግና ኣብ ምዕባለ ዝርከብ ሕብረተሰብ ፖለቲካ ንናይ ማሕበራዊ ስልጣን መሳርሒ እዩ። ንስኻ ፖለቲካ እንተሒዝካ ናይቲ ማሕበራዊ ኩልነት ጽልዋ ኣለዎ ኣብቲ ናትካ ስልጣን። እዚ ሓደ እዩ። ስለዚ ኣባና ብቕድም ተፈጢሩ ዝመጸ ውረድ ደይብ ኣይነበረን። እቲ ኣብ ስልጣን ዝመጸ በቲ ዝበልናዮ ክሳብ ሕጂ ንሕና ክንገልጾ ዘይከኣልና እንታይ እዩ እዚ ስርዓት እዚ? ስርዓት እዚ እንታይ እዩ? ናይ ግንባር እንታይ እዩ? ናይ ህዝባዊ ግንባር ዝነበረ ናይ ንሕናን ዕላማናን ድዩ? ናይ ሓደ ብሄር ድዩ? ናይ ሓደ ሃይማኖት ድዩ? ናይ ሓደ ወገን ድዩ? ናይ ሓደ ክሳብ ሕጂ ኣካታዒ ዝኾነ ኢሹ ንሕና ክንፈትሖ ዘይከኣልና ነገር ስለ ዝኾነ ብሓጺሩ ገለ ሸነኻት ይመስሎም እዚ ማሕበር እዚ፣ እዚ ስርዓት እዚ ንናይ ገለ ማሕበራዊ ሓይልታት ረብሓ ዘረጋግጽ እዩ። ስለዚ ብሄራት ከማን ነናተን ረብሓ ንምርግጋጽ ነናተን ስታይ ክህልወን፣ ነናተን ውደባ ይገብራ፣ ነናተን ብረት የልዕላ። ምናልባት እዚ ኣብ መጻኢ ብኸመይ ክእለ ኣለዎ ካብ ብሕጂ ክረአ ዘለዎ ነገራት እዩ። ስለዚ እቲ ናትና ኩነታት፣ መንእሰይ ናይ ብሓቂ ብዛዕባ መንእሰይ ተዛሪብካ ኣንተበይ እውን ገሊጸ፣ መንእሰይ ጸጋ እዩ፣ ናይ ጽባሕ ሃብቲ ንሱ እዩ፣ ንሱ እዩ ዋና ናይታ ሃገር። ስለዚ ኣብዚ መንእሰይ እዚ ሃገራዊ መንግስቲ ኢንቨስት ክገብር ኣለዎ። ኩሉ ነገር ኢንቨስት ኣብኡ ገይሩ ከዳልዎ ኣለዎ። እዚ መንእሰይ እዚ ግዳይ እዩ፣ ቪክቲም ናይቲ ስርዓት። ሓደ ኣብ ክንዲ ትምህርቲ፣ ኣብ ዕርድታት፣ ኣብ ዓሶ ትመውት፣ ሕማም ትጸብድ፣ እዚ ኩሉ እዚ ውትድርና ነቲ ህዝቢ ኩሉ ኣብ ወተሃደራዊ ብረታዊ ሜንታሊቲ እትዎ ማለት እዩ እቲ ስርዓት። ስለዚ የብሉን መጻኢ፣ እሱ ስለ ዝኾነ ይሃድም እቲ መንእሰይ። ኣብ ዶብ ምስ መጸኸ እቲ ዝጸንሖ ተቃውሞ ካብቲ ገዲፍካ ሃዲምካ ዝመጽኻ ገዲፍካ ስርዓት ተፈለየ ድዩ? ኣብ ኣቀባብልኡ ይኹን፣ ኣብ መደባቱ ይኹን፣ ኣብ ኣተኣላልይኡ ይኹን፣ ኣብ ንዓኻ ክህበካ ዝኽእል፣ ንዓኻ ከተባብዓካ፣ ንዓኻ ከም ናይ ጽባሕ ከዳልወካ ዝኽእል ኣጀንዳታት ሒዙ ዝጸንሓካ ድዩ? ኣይኮነን፣ ኣይኮነን። ባሕሪ ትሰግር፣ ትመውት፣ ኣብ ሲና ኩሊትካ ኸይድ። እዚ እውን እቲ ተቃውሞ መተካእታ ወይ ከዓ ነቲ ዝሃድም መንእሰይ ክሳብ ክኾነ ኣይኮነን። ሕጂ ጋብ ኣሎ ማለት እዩ። ጋብ ኣሎ ኣብ መንጎ እዚ መንእሰይን እቲ ንሃገር ተቃሊሱ ሃገር ዘምፅአ ተቃላሳይ። እዚ ጋብ እዚ ዓብዪ እንዳዓበየ እንዳዓበየ ዝብል ዝኸይድ ዘሎ፣ እዚ ጋብ እዚ እንዳሰፍሐ እንዳገፍሐ እንተ ደኣ ገፊሑ ናይ ኣይደንቲቲ ክራይሲስ የምፅእ፣ ናይ መንነት ፀገም የምፅእ። ብኡ ከዓ እቲ ኣነ ዝፈርሖ እንታይ እዩ፣ ኤርትራዊ ኣብ ዘዘለዎ ቦታ ኣብ ዘዝኸዶ ሕብረተሰብ እንዳሓቀቐ ክሓቅቕ ማለት እዩ። ንኣብነት ኣነ ሓደ እዋን ኣብ ጀርመን ነይረ፣ ኣብ ጀርመን ፌስቲቫል ነይሩ ከይድናስ ካብ ኣሜሪካ መፂኦም፣ ካብ ስዊድን መፂኦም፣ ቆልዑ እዮም፣ ቆልዑ ንኣሽቱ ቆልዑ መፂኦም ብሓንሳእ ማለት እዩ። ኩሎም ሲ ብቋንቋ ክራኸቡ ይከኣሉ። ሓደ ሽወደን ይዛረብ፣ ሓደ ጀርመን ይዛረብ፣ ሓደ እንግሊዝ ይዛረብ፣ ሓደ ፈረንሳ ይዛረብ። ዝተፈላለየ ዜጋ ፈጢርካ ኣለኻ ማለት እዩ። ዝተፈላለየ ኣይደንቲቲ ፈጢርካ ኣለኻ ማለት እዩ። ብመንፅሩ ሓደ ኤርትራዊ ሃገራዊ ኣይደንቲቲ ምስ ታሪኹ፣ ምስ ባህሉ፣ ምስ ኩሉ፣ ምስ መጻኢኡ ኢንቨስት ዘይገብር ተኮይኑ ኣብቲ ዘለዎ እዩ ክሓቅቕ ዝኽእል እሞ እዚ ሓደ ዓብዪ ንሕና ፀቢና ንሓስበሉ ዘለና ንመጻኢ ዓብዪ ግድል ኣብ ቅድመና። ኤርትራ ክንብል ከለና ንዖም እያ፣ ንዖም ስለ ዝኾነት ንዖም ከሲርና ንሶም ዘይብላ ኤርትራ ከዓ እንድዒ ናይ መን ከም ትኸውን ኣነ ብዙሕ ኣይረኣየንን እዩ። የቐንየለይ። ተስፋለም ኣለኻ ዶ? ክስማዕ ጸኒሐ ደ ወይስ ንበይነይ ክልፍልፍ ኣምስየ? ተስፋለም ኣለኻ? ተስፋለም ሓደ ሓደ ሃቡኒ እስከ ትሰምዑ እንተለኹም። ክስማዕ ጸኒሐ ዶ በጃኹም? እንታይ ኣነ ብዙሕ ተዛሪበ ስቕ ኢለ ክልፍልፍ ጸኒሐ ማለት እዩ። ሰሚዕኩምኒ ማለት የቐንየለይ። ኣበይ ደኣ ከይዱ ተስፋለም? ኣነ ወሪደ ኣለኹ። ሄሎ፣ ኦኬ። ሰምዓካ ጸኒሐ። ኣብ መወዳእታ ግን ተቋሪጻስ ትቕጽል ኣለኻ ዲኻ? እታ ናተይ ከምኡ ክትብል ጸኒሓ እሞ ሓንሳብ ክስታይ ትኾነኒ ስለ ዘላ ትኸይድ ዘለኻ መሲልኒ ጸኒሐ እምበር ሰምዓካ እየ ጸኒሐ። Thank you. I think ከም ምውዳእና ኢና፣ unless ሕቶ ኣላትኒ፣ በርኒንግ ሕቶ ዝብል እንተዘይሃልዩ ክንውድእ ኢና ማለት እዩ። ቁሩብ ደቂቕ ሕልፍ ኢልና ኣለና፣ ግን ዳርጋ ኣብ ሰዓትና ኢና ንውድእ ዘለና። ናይ መወዳእታ ሕቶ ኣላትኒ፣ ብሪፍ እያ፣ ሓጻር እያ። I'm sure እስታዝ ዓብዱ ኸዓ ሕጽር ዝበለ ክምልሰላ እዩ። ስለዚ ክሳብ ፈረቓን ማለት እዩ። ክንደይ ደቂቕ ማለት እዩ? 8 ደቂቕ ኣለዋና። ናይ ክስታይ ጌርና ክንውድእ ኢና። ከይድና ኣለና ማለት እዩ። ክንደሓን ዘለዎ ሕቶ እንተሎ፣ እንተዘይኮነ ኣጠቕልል ኣቢልና ክንውድእ። ኦኬ፣ ኦኬ። እምበር ንምውዳእ ዝኣክል የቐንየልና። ሽክረን ኡስታዝ ዓብዱ ዓብደላ። ታሪኻዊ ኣመጻጽኣ ወይ ድማ ፎርሜሽን ናይ ሃገር ኣብ ታሪኽ ናይ ኤርትራ ገሊጽካልና፣ ከመይ ኢሉ እዚ ፎርሜሽን ካብ ኣርባዓታት ኣብ ሓምሳታት ኣብ መስርሕ እቲ ቃልሲ ነቲ ሃገር ከም ሃገር ማለት እዩ ክምስረት፣ ምስ ናይ መግዛእቲ ሕቶ ዋላ እውን እንተኾነሲ ነቲ ህዝቢ ኣብ መስርሕ እዚ ዝተፈላለዩ ምዕራፋት ናይ ቃልሲ ናይቲ ህዝቢ ከመይ ገይሩ ሓደ ሃገራዊ ኣተሓሳስባ ወይ ድማ እቲ ሃረርታ ንባዕሉ ኣብ ግዜ ገድሊ፣ ኣብ ግዜ እቲ ሰውራ ንባዕሉስ ሃገር ተባሂላ እያ ትጥቀስ። እቲ ሰውራታት ይኹን እቲ ህዝቢ ኹን ሃገርና ኤርትራ እዩ ኢሉ እዩ ኮንሲቭ ዝገብር ወይ ዝርዳእ ነይሩ ማለት እዩ። እዚ ንባዕሉ ኣብቲ ሃገራዊ ኣተሓሳስባ ዓቢ ኣበርክቶ ነይርዎ። ዋላ እኳ ከምቲ ዝበልካዮ ከም ሃገር ጌና መንግስቲ ይጎድል ነይሩ፣ ሶቨረንቲ ይጎድል ነይሩ ማለት እዩ። ድሕሪኡ ከም ሃገር እውን እቲ ጎዲልዋ ዘሎ መንግስቲ ወይ መንግስቲ ከኣ ከም ሓደ ናይ ህዝቢ ወካሊ ወይ ነጸብራቕ ናይ ህዝቢ ብናይ ህዝቢ ድሌትን ምርጫን ዝመጸ ከም ምዃኑ መጠን ጎዲሉ ከሎ ስቲል ነቲ ሃገራዊ ፎርሜሽን ወይ ኣቃውማ ናይቲ ሃገር ሓደ ከም ዝጎደሎ ኣብሪህካልና። ድሕሪኡ እውን ኣብ መስርሕ ምህናጽ ሃገራዊ ሃገር ወይ ኔሽን ቢልዲንግ ወይ ድማ ሃገራዊ ሓድነት ተኽብሎ ብትግርኛ፣ እንታይ በየናይ ኣገባብ ክኸውን ነይርዎ፣ እንታይ ኣጋጢምዎ፣ ብሕጂ ኸ ናበይ ገጹ ክኸይድ ኣለዎ፣ እቲ ዘሎ ሪስክስ ብሕጂ እውን እንታይ ከም ዝኾነ ከተብርሃልና ጸኒሕካ። ኣብ ዝሓለፈ 25 ዓመታት ሓደ ፖለቲካዊ ስልጣን ዝጨበጠ ሓይሊ፣ መንግስቲ ዘቖመ ሓይሊ፣ ኣብ ኢንቨርትድ ነእትዎ ኣይነእትዎ እቲ መንግስቲ ዝብል፣ ዝጨበጠ ነዚ ናይ ስቴት ፓወር ወይ ናይቲ ሃገር፣ ዋላ ብትራስት ድዩ ብዝተፈላለየ ብታሪኻዊ ኣማጻጽኣ ድዩ ዲፋክቶ ንበሎ፣ ተጠቂሙ ነቲ ናይ ስቴት ፓወር ፖለቲካዊ ሓይሊ ናብ ሓደ ሰስተይነብል ወይ ዘላቂ ወይ ነባሪ ዝኾነ ሃገራዊ ሓድነት መስርተሉ ዘይምኽኣሉ እኳ ደኣ ብኣንጻሩ ነቲ ሃገራዊ መንነት፣ ነቲ ሃገራዊ ኣተሓሳስባ፣ ዝሃሲ፣ ዲስማንትል ዝገብር፣ ዘፍርስ ብቐጻሊ ኣብ ዝሓለፈ 25 ዓመታት ክካየድ ምጽንሑ፣ ከምቲ ዝገለጽካዮ፣ ናይ ፖለቲካ ግዝኣተ ሕጊ ብዓቢኡ ናይ ቅዋም፣ ምኽንያቱ ቅዋምን ግዝኣተ ሕግን ሓደ ረፈረንስ ወይ ድማ ጠማሪ ናይ ሃገራዊ ሓድነት እዩ። ምኽንያቱ ኣብኡ ኢኻ ኩላትካ ትራኸብ። ኣብ ሓደ ሰብ ወይ ኣብ ሓደ ውድብ፣ ኣብቲ ናይ ሓባር ዝኾነ ግዝኣተ ሕጊ ንዓኻ ብማዕረ ዘመሓድርን ዝመርሕን ዝእዝዝን ሕጊ ምዃኑ፣ እዚ ምኳሩ ንባዕሉ ዝገደፎ ስምብራት፣ በሪሁ ማለት እዩ። ብቁጠባ እውን ከምዚ ክትገልጾ ዝጸናሕካ፣ ብቐዳማይ እውን ዶክተር በርሀ፣ ዶክተር ገብረ፣ ዘብርሆ ነገር እንድሕር ነይሩ፣ እቲ ቁጠባ እውን ብሰንኪ እቲ ፖሊሲታት ሃስያ ወሪድዎ፣ እቲ መንእሰይ፣ ብፍላይ፣ ዝጋጠሞ፣ ቁጠባዊ ሃስያ ሰሪሑ መሓይሽ ከመሓድር ኣብ ዘይክእለሉ ደረጃ ብምብጽሑ፣ እዚ ዝፈጠሮ ጸቕጢ ንባዕሉ ነቲ መንእሰይ ካብ ሃገር ክወጽእ ኣገዲድዎ። ካብ ሃገር ምውጻእ ማለት ከኣ ፋሕፋሕ ኢልካ ምትራፍ እዩ። ነቲ ዝነበረ ሃገራዊ ሓድነት ምስ ሃገርካ ዘለካ ርክብ እውን ዘላሕልሕ ምዃኑ እግረ መገድኻ ክትጠቕሶ። ማሕበራዊ ኩነታት ናይቲ ህዝቢ ዘምጽኦ ጽልዋ እውን ሃሳይ ምዃኑ ከምዚ ዝጠቐስካዮ ናይ ማዕርነት ደቂ ኣንስትዮ ይኹን ናይቲ ዘሎ ፋሚሊ ሶሻል ክራይሲስ ኣብቲ ሃገር ወይ ማሕበራዊ ቅልውላው ኣብቲ ሃገር ምስዓቡ ንባዕሉ ነዚ ኩነታት እዚ ገዲፉ እቲ ብፍላይ እቲ መንእሰይ ክሃድም እዩ ዝረአ ዘሎ። እዚ ድማ ምስቲ ዝነበረ ሓያል ሃገራዊ ኣተሓሳስባ ዝነበሮ ናይ ሰውራ ትውልዲ ዝበትኽ፣ ምስቲ ሃገር ዘለዎ ኮነክሽን እውን በብቑሩብ ዝበትኽ፣ ብኸምኡ እውን ድሕሪኡ ዝመጽእ ሰከንድ ጀነሬሽን ትውልዲ ንብሎ ኣብ ስደት ዝተወልደ እውን ንሱ እውን ንባዕሉ ኣብ ፋሕፋሕ ስለ ዝበለ ብቋንቋን ብዝተፈላለየ ስለ ዝፈላለ ዘሎ እሞ እቲ ኩነታት ከዓ ከምዚ ዘለዎ ይቕጽል ስለ ዘሎ እዚ ንባዕሉ ብትንትን ይኣትዎ ምህላውን ክትጠቅስ ጸኒሕካ። እግረ መገድኻ ዝበላዮ ኣገዳሲ ኮይኑ ዝተሰምዓኒ እውን፣ ኣብ ደገ ዘሎ ናይ ተቃውሞ ሓይሊ ንባዕሉ፣ ከም ግዳይ ናይቲ ኣብ ውሽጢ ኤርትራ ዘሎ ሕጂ ኩነታት ንነፍሱ ጥራይ እናፈለጣ ኣብ ንኣሽቱ ዝኾነ ኩርናዓት ይጽጋዕ ስለ ዘሎ፣ ፖለቲክኡ ንባዕሉ ሪፎርም ክኸውን ዘድልዮ ምዃኑ እውን ከተብርህ ጸኒሕካ። ምኽንያቱ ኢዲዮሎጂ ዘይብሉ ምዃኑ፣ ክጠምር ወይ ጠማሪ፣ ወይ ኣስማሪ ዝኾነ ኣተሓሳስባ ከምጽእ ኣይክእልን እዩ ዘሎ። ብኡ ገይሩ ከም ሓደ ኣማራጺ ሓይሊ ኤጀንሲ ናይ ርእሱ ወሲዱ ክንዲ ሪኣክት ጥራይ ዝገብር ንነብሱ ከም ቪክቲም ክንዲ ዝወስዳ ናቱ ፖለቲካ ሪፎርም ገይሩ ኤጀንሲ ናቱ ክሌም ገይሩ፣ ነቲ ሃገራዊ ኣተሓሳስባታት ከምጽኦ ከም ኣብነት ዝበልካዮ ሊበራል ወይ ኮንዘርቫቲቭ ወይ ሶሻሊስት ዝብል ፖለቲካዊ ኣተሓሳስባ ብዘይምምጽኡ ናይ ብዙሓት ኣፐታይት፣ እንታይ ሽሙ ስለ ዘይገብር ዘሎ፣ ክሕይል ኣይከኣለን። ነቶም ከምዚ ክትብሎም ዝጸናሕካ ከኣኒ፣ ክቕበሎም ኣይክእልን እዩ ዘሎ ማለት እዩ። ኣብ ኮኩርናዓት እዩ ዘሎ። እዚ ትሮማታይዝ ኮይኑ ዝመጸ ጀነሬሽን ከኣ፣ ኣብዚ ምስ መጸ ንባዕሉ ክሳተፈሉ ዝኽእል መድረኽ ይስእን ኣሎ። ስለዚ፣ I think ከም ሓደ ነጥቢ ዝውሰድ ኣገዳስነት ብፍላይ ዘለዎ እቲ ኣብ ደገ ተዛማዲ ናጽነት ዘለዎ ዋላ ካብ ውሽጢ ዓዲ ዘይምህላዉ ብዙሕ ድሩትነት እንተሃለዎ ነቲ ናቱ ኤጀንሲ ወይ ድማ ሓላፍነት ወሲዱ ሓድሽ ኣይዲዮሎጂ፣ ሓድሽ ሃገራዊ ኣይዲዮሎጂ ወይ ገስጋሲ ዝበልካዮ ማለት እዩ ኣተሓሳስባ ኣምፂኡ ኣብዚ ከዕስሎ ዘይምኽኣሉ እሞ ኣብዚ ተመርኪሱ ከዓ ኣወዳድብኡ ንባዕሉ ፕሮጀክትስ ዝገብር ባህልን ከምቲ ኩሉ ግዜ ዓብዱ ትብሎ ባህልን ታሪኽን ናይቲ ኣይስማዕን እየ ዘለኹ፣ ኣይስማዕን እየ ዘለኹ። ኦኬ፣ ይስማዕ ኣለኹ። I think yeah 00 ስለ ዝርእየካ ማለት እዩ። ኦኬ፣ ስለዚ ንባህሉን ንታሪኹን ዘወሃህድ ኣተሓሳስብኡን ኣወዳድብኡን ክቕይር ክኽእል ምእንቲ ሰጀስት ዝገብር ወይ ድማ ዘተንብህ መብርሂ ክትበና ጸኒሕካ። የቐንየልና። I think ብጣዕሚ መሳጢ ነይሩ፣ ብጣዕሚ ከዓ ኢንሳይትፉል ወይ ድማ መሃሪ ነይሩ። ኣነ ብውልቀይ ብዙሕ ከሲበ ካብዚ ናይ ሎም ምሸት። ምስዚ ዝተኣሳሰር ኦልሬዲ እቲ ጉዳይ ሃገርና ነንሕድሕዱ እውን ዝተኣሳሰረ ስለ ዝኾነ ኣብ ዝተፈላለዩ ኣርእስታት ዝግበር ዘሎ ሰሚናር ክቐጽል እዩ። ከምዚ ኡስታዝ ዓብዱ ዝበሎ ግዝኣተ ሕጊ ንባዕሉ ከም ሓደ ፒላር ወይ ድማ ዓንዲ ናይ ኣተሓሳስባ ሃገራዊ መንነትን ዝኾነ ኣብዚ ኣተኪሩ ኣብ ዝመጽእ ከምዚ ክንጅምር ከለና ዝበልናዮ እዚ ሰሚናር ሲሪየስ ነዚ ዓመት እዚ ጥራይ ዘይኮነስ ነቲ ዳርጋ ብምሉእ ዝመጽእ ዘሎ ዓመት እውን ክቐጽል እዩ። መዓት ምሁራት፣ ብዙሓት ምሁራት ኣብ እቲ ታይም ቴብል ኣትዮም ይዳለዉ ኣለዉ። በብግዜኡ ዝወፅእ ንከታተሎ፣ ንኻልእ እውን ንዘርግሓዮ። ስለዚ ብኡ መሰረት ኣብ ዝመፅእ ዓብዱራሕማን ሰይድ ቡሃሽም ዕለት 17 ሰፕተምበር ድሕሪ ክልተ ሰሙን ማለት እዩ። ልክዕ ከምዚ መዓልቲ ቀዳም ኣብ the same ሰዓት፣ ሰዓት 9 ለንደን ታይም፣ ሰዓት 10 ሳውዝ ኣፍሪካን ታይም ማለት እዩ። ኣብቲ ካልእ ታይምስ ኣውስትራልያ ዲኹም ዘለኹም ኣሜሪካ ካልኩሌት ጌርኩም ትሕግዙና ብኡ ክንራኸብ ኢና ማለት እዩ። ብዛዕባ the rule of law ኣብ ኤርትራ ኣብ ዝሓለፈ 25 ዓመታት ምስ ታሪክ ልክዕ ከምዚ ክግለጽ ጸንሐ፣ ምስ ታሪክ ናይቲ ህዝቢ ኣብ ግዝኣተ ሕጊ ዘለዎ ታሪኻዊን ተረኻዊ ኣመጻጽኣን ልምድን ናይቲ ህዝብን ኣብዚ 25 ዓመታት ዘጋጠመ ኩነታትን ንዝቕጽል እውን እንታይ ክኸውን ኣለዎ ኣብ ዝብልን ፋንታስቲክ ሰሚናር ክህልወና እዩ። ስለዚ ኣብኡ ድማ ኩላትና ክንርከብ ንጽውዕ። I'm sure ኩላትኩም ክትመጹ ኢኹም እሞ ከምዚ ሎሚ ምሸት ዝገበርናዮ እዚ እውን እናማዕበልናዮ ክንከይድ ከምዚ ዝበልኩኹም ዓንተቦ ሰባት እንድሕር ኣለዉ please they're welcome። ክሓብሩና ክእሉ እዮም። ፔፐራት እንድሕር ኣለዎም ዕድል ክወሃቦም ክእል እዩ። እዚ ኢኒሽቲቭ እዚ፣ እዚ ተበግሶ እዚ ንኩሉ ክፉት ስለ ዝኾነ ክፉት ኮይኑ ድማ ክቕጽል እዩ። ስለዚ ተራ ምሁራት ኤርትራውያን ኣብ ማሕበራዊ ፍትሒ ኹን ነዚ ቅልውላው ኣብ ምቅላል ዘለዎም ተራ ብዙሕ ህንጥይነት እውን ስለ ዘሎ ምሁራት ኤርትራውያን ብዛዕባ ህዝቦም ሃገሮምን ስለ ዝግደሱ እሞ በቲ ዘለዎም ክእለትን ፍልጠትን ንህዝቦም ከገልግሉ ብዙሓት ድልዋት ኣለዉ። ካልኦት እውን ኣብዚ ኢኒሽቲቭ ዘይኣተዉ እንድሕር ኣልዮም ኮይኖም ከም ዝበልኩኹም ኦፐን እዩ። ስለዚ ኩላትና እናማዕበልናዮ እናደንፋዕናዮ ንኺድ። እዚ ሓደ ዕድል ሓደ ስፔስ ፈጥረልና ስለ ዝኾነ ንህዝብና ክንሕግዝ ከም ሓደ ትውልዲ ከዓ ነቲ ኣብ ናትና ትውልዲ ናትና ኤጀንሲ ክንወስድ ስለ ዘለና ኣበርክቶና ነዕዝዝ ክብል እፈቱ። ስለ ናይ ሎም ምሸት ምስታፍኩም ድማ የመስግን። ደጊመ እውን ንኡስታዝ ዓብዱ ዓብደላ ብጣዕሚ ከመስግነካ እፈቱ። Fantastic guy, fantastic progressive፣ ናይ ብሓቂ ቪዥነሪ ሰብ ኮንካ እየ እውን ረኺበካ። ከምዚ ኣብዚ ክትብሎ ዝጸናሕካ እውን ኣብዚ ጥራይ ስለ ዘይሕጸር ዋላ ኡስታዝ ዓብዱ እውን እንሻላህ ኣብ ዝመጽእ within እዚ ዓመት እዚ እኳ ቢዚ ክኸውን ይኽእል እዩ። ዝመጽእ ዓመት ቀሪባ እያ እታ ትቐልጥፍ ዓመት ከኣ ካልእ ኣርእስቲ ድዩ መቐጸልታ ናይዚ ኣርእስቲ እዚ ክመጸና ተስፋ ገብር። ወኢለ ሊቃ፣ በዚ ክንውድእ ኢና። ሽክረን ጀዚለን፣ ወሌላ ስዒዳ ንኩላትኩም። ክንቅጽል ኢና እንድሕር ኢልኩም ኣብዚ ግን ኢንፎርማል ዲስካሽን ክንቅጽል ኢና ማለት እዩ። ክፉት ጌርና ክንጸንሕ ኢና ንቁሩብ ደቃይቅ እቲ ሩም ማለት እዩ። እንድሕር ግን ኣብዚ ርእስቲ እዚ ድዩ ካልእ ኣርእስቲ እውን ከነዕልል ንኽእል። የቐንየለይ። ኦኬ፣ የቐንየልና EMDHR። ኣነሲ ከም ሓሳብ ሓደ ሓሳብ ኣለኒ። ኣብ ተቃዋሚ ደንበ ብምዃን፣ ከም ኣባል ዘይኮነ ጃስት ሳፖርተር ኮይነ ካብ ዩሮፕ ስጋዕ ኢትዮጵያ ስዒበዮም። ክሪኦም ከለኹ ግን ወላ ሓደ ነገር ዝተጨበጠ ሶሉሽን ዘለዎ ንሃገርና ኣይረኣኹን። ጃስት ኩሎም ዝተሓብአ ኣጀንዳ ዘለዎም ኣብ ጅብኦም ዝቐርቀርዋ ንእሽተይ ካርታ፣ ነናቶም ዝኾነት ኣጀንዳ ዘለዎም ኮይኑ ረኺበዮም። በቲ መንግስቲ ኤርትራ ክሪኦ ከለኹ ድማ፣ ተወሓደ ተወሓደ ጭቡጥ ዝኾነ ነገር ይርኢ ኣለኹ። ስለዚ እዚ ከመይ ጌርና ኢና ነዞም ኦፖዚሽን ኢና ዝብሉ ዘለውስ ክንኣምኖም ንኽእል እዩ ዘሎ እቲ ሕቶይ። ቢኮዝ ወላ ሓንቲ ነገር ሶሉሽን ዘምጽኡ ኮይኑ ኣይተረኣየንን። ስለዚ ክሪኦ ከለኹሲ፣ ዝሓሸ ኮይኑ ዝተሰምዓኒ ኣብቲ ኤርትራ ኢቭን ቻለንጅታት እንከለዉ እውን፣ ቻለንጅታት እንከለዉ ክንሶም ነቶም ቻለንጅ ፌስ ዝገብር ዘሎ ጭቡጥ ዝኾነ መንግስቲ ዝረኣኹ ይመስለኒ። ካብቶም ተቃወምቲ ኢና ዝብሉ ነናቶም ኣጀንዳ ዘዝሓብኡ ዝብሉና ዘለዉ እሞ ኮለል ዘብሉና። ሕጂሲ ደሚረ፣ ኣባዚሐ፣ ኣጓዲለ፣ ኣካፊለ ክሪኦ ከለኹ፣ ኣይ ቲንክ ህግደፍ ብሽሕን ሚእትን ኢድ ዝሓሸ ኮይኑ ተሰሚዕኒ ኣሎ ኣብዚ እዋን እዚ። ቢኮዝ እዞም ተቃወምቲ ኢና ዝብሉ ኣጣቕዒናሎም፣ ፍላወር ደርቢናሎም፣ ገንዘብ በቲንናሎም፣ ዜሩ ዜሩ ክስታይ ኮይንና እዚ ጉዳይ፣ ምንያ ኮለል ኮይንና። ስለዚ ጥቕሚ ዘለዎም ኮይኑ ኣይረኣኽዎምን። ስለዚ እንዳሓጸብካ፣ እንዳመሸጥካ፣ እንዳጽረኻ ህግደፍ ይሓይሽ በሃሊ እየ ዘለኹ። ታንኪዩ። እስኪ ነዚኣ ከመይ ጌርካ ኢኻ ቻሌንጅ ትገብረኒ? ታንኪዩ። ሄሎ፣ ኦኬ፣ እቲ ሄሎ፣ ዋላ ሰሚዐካ ኣለኹ። ኣብቲ ርእስቲ ቁሩብ መቐጸልታ ዝተረፈ እንተሎ ኢለ ነይረ። እቲ ሕቶኻ ጽቡቕ ሕቶ እዩ። ንሎም ምሸት ዝምለስ ከይከውን ይኽእል እዩ። ኣብዚ ዝመጽእ ዓመት ከምቲ ዝበልናዮ ብቐጻሊ ኣብ ዝተፈላለየ ፖለቲካ፣ ኣብ ተቃውሞ እውን ኣብ ተቃውሞ ንባዕሉ እንታይ ሽሙ ኣርእስታት ስለ ዝህሉ፣ ተሳትፎ ከዓ ዘዝ ምጻእ ኣብቲ ኣርእስታት ዝወሃብ ተኸታተል እሞ ኣርእስቲ ሂቦም ፕሬዘንት ዝገብሩ ዘቕርቡ ስለ ዘለዉ፣ እዚ ሕቶ እዚ ክቐርብ እዩ ማለት እዩ። ስለዚ እዚ ሕቶ እውን ካልኦት እውን በዳህቲ ዝኾኑ ሕቶታት ከምዚ ኩሉ ግዜ ንገብሮ ክቐርቡ እዮም። ሽዑ ከዓ እንሻላህ ምለሰልካ ኸውን ማለት እዩ። ኣብቲ ናይ ኮንክሉዥን ግን ኩሉ ሰብ ዝመስሎ ክሓስብን ናቱ ኮንክሉዥን ክወስድ እውን ምሉእ መሰል ስለ ዘለዎ፣ ንስኻ እውን you are entitled መሰል ኣለካ ማለት እዩ። ሕጂ ክንዓጽዋ ኢና እዛ ሩም፣ I think መሲዩ እውን ስለ ዘሎ ኣብዚ መጽእ የራኽበላ። ዓብዱ ዓብደላ፣ thank you so much። And okay፣ መዕጸዊ እሞ ናይ መወዳእታ few minutes፣ ኣሰይድ ዓብዱ፣ ያ፣ ባኻ ንውዳእ ኢና። ማይክ ንዓኻ። ኦኬ፣ የቐንየልና። ኣብ መወዳእታ ክብሎ ዝደሊ ናይ ብሓቂ ነዚ ተካይድዎ ዘለኹም ጻዕሪ እንዳመስገንኩ፣ ውሑድ ዝበሃል የለን። ነናትና ጸጸር እንተደርቢና ኣብ መወዳእታ ጎቦ ክንገብር ስለ እንኽእል፣ ብኸምዚ እንዳተረዳዳእና፣ እንካን ሃባን እንዳበልና፣ እቲ ዝሓይሽ ክንበጽሕ ንኽእል ኢና እሞ፣ ቀጻሊ ክኸውን ኣለዎ። እዚ ናትና ክትዓትን ዝርርብን ዝነኣስ ኣይኮነን። ዓቢ ጉዳይ ዝካየድ ዘሎ። ናይ ብሓቂ እቶም ኣብዚ ሎሚ ምሸት ተኻፈልኩም፣ ሕጂ ኣብ ዩትዩብ ትሰምዑና፣ ጠቓሚ ዝኾነ ኣስተዋጽኦ ሂብና ክንከውን ተስፋ ይገብር። ግና ፍጹም ናትና ርእይቶ እዚ እዩ እሞ እሱ እዩ እቲ ቅኑዕ ማለት ኣይኮነን። ከምዚ ዝበልናዮ ንናትና ጸጸር ንምድርባይ ንምልጋስ እዚ ስርዓት እዩ። ብፍላይ ዳዕሮን ኣዳልን ብዘቕረብኩምለይ ሕቶታት እንዳመስገንኩኹም፣ ብውድእ ግና ሕጂ ኣወል ከይዱ ይመስለኒ ይሓትት ነይሩ። ማለት ደሓን እዩ፣ እቲ ናቱ ሕቶ ክምለስ ዝኽእል እዩ። እቲ ብዙሕ ሰብ፣ ተራ ሰብ ከምኡ እዩ ዝብል። ተራ ሰብ እንታይ እዩ ዝብል? ካብ ዘይንፈልጦ መልኣኽ ንፈልጦ ሸይጣን እዩ ዝብል። ግና እቲ ስርዓት እዚ እንታይ ዝበሃል ብእንግሊሽ፣ benefit of doubt፣ ንውሱን ግዜ ዝወሃብ፣ ንኩሉ ግዜ ዝወሃብ ኣይኮነን። እቲ ቤነፊት ተዋሂብዎ እዩ ከም መሰጋገሪ መንግስቲ፣ ከም ሰውራዊ መንግስቲ ክሳብ 93 እቲ ዕድል ተኸፊትሉ፣ ሰብ ከም ግዝያዊ መንግስቲ ፈሊጣትሉ፣ ከም ሰውራዊ ስርዓት ፈሊጣትሉ የብል ነይሩ። ግና ኣብ መወዳእታ እቲ ሒዝዎ ዝኸደ መኣዝን ምስቲ ናይ ህዝቢ ድሌትን ረብሓን ተጻራሪ ስለ ዝኾነ ግድን ይኸውን እቲ ሰብ ርእይቶ ክህበሉ። ካልኣይ እቲ ብዛዕባ ነቲ ዘሎ ክንዕሪ ገለ እዛት ዓንተበይ ይዛረብ ነይረ። እቲ ዘሎ ሓደ ልቢ፣ ሓደ ህዝቢ፣ ከም ጡብ ንህዝቢ ሓደ ዓይነት ጌርካ ንምክያድ ኣብ ናይ ኣይዲዮሎጂ ኣተሓሳስባ ዝተመርኮሰ እዩ። ኣብ ናይ ኮሚኒስት ሃገራት ብኸምኡ ከይድ ነይሩ። ኣብ መወዳእታ ብሽምዓ እቲ ህዝቢ ነቲ ስርዓታት ኣልቢስዎ። ሊኣኑ እቲ ሰብ ጥራይ ክበልዕ ክሰቲ ኣይኮነን ናቱ ዕላማ። እቲ ሰብ ኩሉ ግዜ ነብሱ ክገልጽ፣ ሓራ ክኸውን፣ ርእይቶ ክገልጽ ስለ ዝኾነ ክልቲኡ ብሓንሳእ እዩ ዝኸይድ። ሶሻል ጃስቲስ ከም ዝበልናዮ and democratic and political rights እዚ ብሓንሳእ ዝኸይድ ስለ ዝኾነ፣ ብሓንሳእ ዝማላእ ስለ ዝኾነ፣ ንዑ ምሕታት ነውሪ ኣይኮነን፣ መሰል እዩ። እቲ ህዝቢ ዝጠልቦ ዘሎ ንዐን ነቲ ህዝቢ ዘንጸባርቕ ፖለቲካዊ ውድባት ከማን ዝገብርኦ ንሱ እያ። ስለዚ ዲክታቶር ክተመዓራርዮን ክተተኻኽሎን ኣይትኽእልን ኢኻ፣ ኣኺልዎ ማለት እዩ። እንዳገደደ እንዳገደደ ነታ ድሕረይ ሳዕሪ ኣይብቆል ንሃገር ከጥፍኣ ጥራይ እቲ ናቱ መጻኢ። ብዛዕባ እተን ፖለቲካዊ ውድባት፣ ጠብዓን ምናልባት ትዕዝብትታት ክህሉ ይኽእል፣ ግና ሰብ ይሰርሕ ኣሎ፣ እቲ ክገብሮ ዝኽእል ይገብር። ሰብ ብዙሕ ኣብ ርእሶም ክንውርዚ ንኽእል ኢና። ኣድማዕነት የብሉን ክንብል ንኽእል። ከመይ ጌርና ነማዕብሎ፣ ከመይ ጌርና ነመሓይሾ ናይ ኩልና ዕማም እዩ። እዚ ሒዝናዮ ዘለና መድረኽ እውን፣ እዚ ሒዝናዮ ዘለና ኣገባብ እውን ናብኡ ከምርሓና ዝኽእል ስለ ዝኾነ፣ ብኡ ጥራይ ኢና ክንዕወት ንኽእል። ኢድና ክንህብ የብልናን፣ ተስፋ ክንቆርጽ የብልናን። ህዝቢ ሓይሊ እዩ፣ ህዝቢ ወሳኒ። ስለዚ ህዝብና ክዕወት እዩ። ደሓን ሕደሩ፣ የቐንየለይ። Thank you, ኡስታዝ ዓብዱ። ሄሎ፣ ወዲእና ኣለና ማለት እዩ ንሎም ምሸት። የቐንየልና ንኹላትኩም።